ግርም። ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ዋው፣ ሎሚ ከዓ ትርእዩና ኣለኹም እዚ ያንግ ዝኾነ ገሬ ተስፋጋብር ወይ እውን ስማርት ኢንቨስት፣ ኣዝያ ብዛዕባ ኣድሓን ሌላ ክገብረልና እዩ። ምስ ገሬ መንእሰይ ዕላል ክህልወና ኣሕዋት። ገሬ ዝብድሆን ዕላምኡን እንታይ እዩ ገይሩ፣ እንታይ እዩ ክገብር፣ ትሪእዎ ዘለኹም እዚ ኩሉ ሰጊሩ ባሕሪ ይኹን ሳህራ ይኹን ኩሉ ሓሊፉ ሲ ኣበይናይ ደረጃ ኣሎ፣ እንታይ እዩ ከቲ ዕላምኡ? እስኪ ካብ ገሬ ንምሃር፣ ብዙሕ ካብ ገሬ ክንመሃር ኢና። ሶ ገሬ፣ ክሳብ ሰባት ዝተኣኻኸቡ ንሳቶም ከዓ ሸር ክሳብ ዝገብሮ ንእሽተይ መሰጋገሪ መተባብዒ መዚቃ ክንገብር ኢና። ድሕሪኡ ምሳኻ እሺ፣ ሕራይ ሕራይ። ጽቡቅ ጌርካ ደሓን ግበር ኣሎ። ገና ድዩ እቲ ጉዞ ኣበይ ከተፋርሞ? እቲ ጫፍ ተረትሪት ይፍለጦ ተሓቁ ብልብኻ ጠምት ሓካይዩ ዓይኒ እግሪ ንዝኸዶ ብዙሕ እዩ ዘመኽኒ። ክንስዕስዕ ይፍቀደና ድዩ? ክንስዕስዕ ይፍቀደና ድዩ? ለማዛይ ትጸበ ጓሕዩት መንገዲ ሓሞት ከይዝረግ ገጣብላ ኸብዲ ውሽጣዊ ጸጋኻ ኒሕካ በላብሮ ትርጊት ከይዝርራ እኳ ኩበሮ ኩበሮ። ኩሉ ይብጻሕ እዩ ስኒ ተተነኺሱ ብተስፋ ተኾሊዑ ራእይ ተተሓዲሱ ወርሒ እኳ ተረጊጻ ጠፈር እውን ተዳህሲሱ ዓለም ጸቢባ ውቅያኖስ ተጣሒሱ ተጣሒሱ ተጣሒሱ። ተልእኾኻ ፈጽም ኣይትገደስ ብዝተረፉ ግቡእካ ግበር ኣይትጸባጸብ ብዝተዓንቀፉ። ሰጉም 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 ብጻይ ምስ ሓለፍካ እንድዩ ዕረፍቲ። ግዴኻ ፍጠር ግዴኻ ፍጠር መልክዐኛ ክረምቲ መልክዐኛ ክረምቲ። ገናዩ ገናዩ ገና እንድዩ ጉዕዞ ገናዩ ገናዩ ገና ገና እንድዩ እቲ ጉዞ ኣበይ ከተፋርዮ እቲ ጫፍ ተረትሪት ይፍለጦ ተሓቁ ብልብኻ ጠምት ሓካዩ ዓይኒ እግሪ ንዝኸዶ ብዙሕ እዩ ዘመኽኒ። ለማዛይ ትጸበ ጓሕዩት መንገዲ ሓሞት ከይዝረይ ገጣብላ ኸብዲ ውሽጣዊ ጸጋኻ ኒሕካ ፈራብሮ ትርጊት ከይስዕርራ እኳ ኩበሮ እኳ ኩበሮ። ኩሉ ይብጻሕ እዩ ስኒ ተተነኺሱ ብተስፋ ተኾሊዑ ራእይ ተተሓዲሱ ወርሒ እኳ ተረጊጻ ጠፈር እውን ተዳህሲሱ ዓለም ጸቢባ ውቅያኖስ ተጣሒሱ ተጣሒሱ ተጣሒሱ። ተልእኾኻ ፈጽም ኣይትገደስ ብዝተረፉ ግቡእካ ግበር ኣይትጸባጸብ ዝተዓንቀፉ። ሰጉም ሰጉም። ምሰኩም ብጻይ ምስ ሓለፍካኒ ዕረፍቲ ግዴኻ ፍጠር ግዴኻ ፍጠር መልክዐኛ ክረምቲ መልክዐኛ ክረምቲ። ጸፊ ጎልጎል እዩ ንመትከል ዝኣመነ ሰማይ ቀረባ እዩ ንልቢ ዝሓለነ ድልየት ወሳኒ ተበግሶ እንተሎ ንበዓል ዕላማ እንታይ ይጽግሞ ኣየናይ ርሻን እዩ ብዘረባ ተሓንጸ ኣየናይ ማዕድን እዩ ብጥሚ ዝወፀ ቅድም ምኽፋል እዩ ምስታይ ዝመጸጸ ደሓር ምኩር ኣሎ ሰብ ምስ ረኣጸ ሰኩም ብፀሓይ ሰኩም ሰኩም ሕልሚ ጉዕዞ ኸዓ ኣግዶ ትትርጉም። ጸፊ ጎልጎል እዩ ንመትከል ዝኣመነ ሰማይ ቀረባ እዩ ንልቢ ዝሓለነ ድልየት ወሳኒ ተበግሶ እንተሎ ንበዓል ዕላማ እንታይ ይጽግሞ ኣየናይ ርሻን እዩ ብዘረባ ተሓንጸ ኣየናይ ማዕድን እዩ ብጥሚ ዝወፀ ቅድም ምኽፋል እዩ ምስታይ ዝመጸጸ ደሓር ምኩር ኣሎ ሰብ ምስ ረኣጸ ሰኩም ብፀሓይ ሰኩም ሰኩም ሕልሚ ጉዕዞ ኸዓ ኣግዶ ትትርጉም። ምስ ገዛ ርእስኻ ጽቡቕ ርክብ ዘለካ ኮይኑ ምስ ገዛ ርእሰይ ዘለኒ ርክብ ኢና። ንዓኹም ዝበልኩም ኣንተ ቦታ ኢለኩም ኣብ I chose which ሰጉም ብጻይ ሰጉም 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 ገሬ መንእሰይ። ገለ ዓይነት እያ፣ ገለ ዓይነት ዘብል እያ። እታ ስታይሲ ማራ ቻለንጅታት ዘሎ ኣብቲ ናይ ህይወት ኩሉ እያ። ሰጉም እያ። ከይሰጎምካ ይብጻሕን እዩ ኩሉ። ያስ፣ ትህኪት ኢልዋ፣ እዋ፣ ጽብቕቲ ደርፊ። ጽቡቕ፣ ያ፣ ታንክ ዩ፣ ታንክ ዩ ገሬ። ብዝያዳ መንእሰይ ንስኻ ንኡስ፣ ናይ ብሓቂ፣ ትሪኦ ኣለኻ፣ ነዊሕ ኣለካ፣ ነዊሕ ግዜ ኣለካ ማለት እዩ። That's why ክስጉም ኣለካ። እስኪ በል ናብቲ፣ ክቡራት ተኸታተልቲ፣ ደግማይ እንቋዕ ደሓን መጻኹም። ምስ ገሬ ነዊሕ ክህልወና እዩ። ብሓደ መዓልቲ ዝውዳእ ኣይኮነን። ሎሚ መዓልቲ ገሬ መን እዩ? ቁሩብ ላይት ክህልወና እዩ። ደን ኣብ ቀጻሊ ክልተ ግዜ ሰለስተ ግዜ ኣበየናይ ዓይነት ኢንቨስትመንት ይዋፈር፣ እንታይ እዩ ዝሰርሕ፣ እንታይ ዓይነት ኢንቨስትመንት እዩ ዝገብር፣ እቲ ዕላምኡ ኸ ናይ ሚሊዮነር and 10 ሚሊዮን 20 ሚሊዮን ንምውናን እውን ብዙሕ ምኽርታት ይህበና። ሶ እዚ ንኡስ እዚ ትሪእዎ ኣለኹም፣ ተበጊሰ ኣለኹ ይብል ኣሎ። ተበጊሰ ኣለኹ ከመይ ገይሩ እዩ? ነየናይ እዩ? ነየናይ መስገንደል? ንኩሉ ክፈትሓልና እዩ። ስለዚ መእተዊ ክንገብር ኢና። ገሬ፣ እንቋዕ ደሓን መጻኻ ናብ ሓበሻ ኤዱኬሽን። Thank you። በቃ። ጽቡቕ፣ የቐንየለይ። እሺ፣ እንኳዕ የቐንየለይ ብክብሪ ዓዲምካ ዘምጻኻኒ ማለት እዩ። ሰምዑና ተለኹም ላይክ ግበሩ ከለኹም ማለት እዩ። በቲ ዝዓቐመና ከዓ ዘይዳ ክንነበርክት መፂና ኣለና። ተሓጋጊዝካ ከምዚ ዓይነት ኮሚኒቲ እቲ ሕብረተሰብና ተተፈጢሩ ነንከሎ ነፍሲ ወከፍ ኣለዎ ኣብ ውሽጡ ነፍሲ ወከፍ ተውህቦ ስለ ዘለዎ ዝኾነ ነገር ተተሓጋጊዝና ክንበፅሖ ንኽእል ኢና እቲ እንደልዮ ማለት እዩ። ሕጂ ኣነ ከዓ በቲ ዝዓቕመይ በቲ ቻለንጅታት ዘጋጠመኒ ናብቲ ዝኸዶ ዘለኹ ከማይ ሰባት ከዓ ትህልዉ ትኾኑ፣ ከምዚ ኮይና፣ ከምዚ ኮይና ገለታት ትብሉ። ሕጂ እንታይ ኣሎ መሲልኩም፣ ኣብ ሓደ ቦታ፣ ኣብ ሓደ ቦታ መፂኻስ ገለገለ ፅቡቅ ትስጉም፣ ገለገለ ከዓ ትድቅስ። ሕጂ ምስ ከምኡ ገለ ነገር መገድታት ከሎስ ባዕልኹም ዓፂኹም ከይትክልዉ እቲ ዕድላት። ኣነ ከዓ በቲ ዝሓልፎ ቻለንጅ ዘጋጠመኒ ካበይ መፂአ ከዓ ገለታት ብዛዕባ ንሱ ምዘረባ ክህልወና እዩ ማለት እዩ። ኣነ ከዓ ንገዛእ ርእሰይ ከምኡ ዓይነት ሰባት ዘለዉ ማለት እዩ ይሰምዐ፣ ኣዝዩ ዝሕግዘካ ከምኡ ብኡ ሓሊፎም ንዓኻ ከዓ ከምኡ ዓይነት ቻለንጅ ከጋጥመካ ከሎ ሕጂ ኡስ ንኩሉ ሰብ የጋጥሞ እባ እዩ። ነቲ ዋላ ላዕሊ ሚልዮነር ዘሎስ ካብ እግሩ ናቱ እንታይ ዓይነት ኣጋጢሙ ገለ እንድሕር ተሪኢኻ ስጋብ ተበፂሕዎ ዘሎ ከምቲ ናትካ ሓደ ዓይነት ከም ዘሕለፈ ስለ ትኣምን ብኡ ተሓሊፍካ ከዓ ዝኾነ ነገር ተጋጢሙካ እዋ ንዚ ኣጋጢምዎ ነይሩ እዚ በፂሑ ኣሎ ኣነ ከዓ ገይረስ ክበፂሕ ዝብል ከምኡ ስለ ዘሎ ኣነ ከዓ ከምኡ ማለት እዩ በቲ ዓቕመይ ቀሩብ ከካፍለኩም ማለት እዩ። Thank you። ጽቡቕቲ ኢንትሮዳክሽን፣ ጎበዝ ናይ ብሓቂ ገሬ። Thank you, thank you። በል ናብ ሕቶና ክንኣቱ ኢና። ገርየ፣ እስኪ ገርየ መን እዩ? መን እዩ እስኪ ገርየ? እስኪ ቁርብ ምስ ነብስኻ ኣላልየና። ኣትሊስት ኣበይ ትነብር፣ መዓስ ናብኡ መፂኻ፣ መነባብረኻ፣ ባክግራውንድ ናይ ኤዱኬሽን ናትካ ካብ ዓድኻ ጀሚሩ እስኪ ካብታ ወስ በለና ገርየ። እሺ፣ እሺ፣ ከካፍለኩም እየ ኣብ ዘይትፈልጡኒ ማለት እዩ። ኣብ ቲክቶክ መሪ ነጥፍ እየ፣ ኣብ ዩቱብ ብዙሕ ኣይኮንኩን፣ እቶም ትፈልጡኒ ማለት እዩ። ኣነ እንታይ ኣብ ሽወደን ዝቕመጥ፣ ኣነ ካብ ኤርትራ መፅየ። 26 ዙርያ እየ ወሊደ ብሳዋ። 2013 ሳዋ ኣለኹ፣ ካብ ሳዋ ተመሊሰ ናብ ገዛ ማለት እዩ። ሽዑ ከዓ ከምቲ ሰብ ዝገብሮ ስግረ ዶብ መፅየ ማለት እዩ። ኣብ ኤርትራ ከዓ ኖርማል ተምሃራይ ሓረስታይ እየ ነይረ፣ ሓረስ ነይረ፣ ኖርማል ተምሃራይ ከዓ ትምህርቲ ይመሃር። ንፉዕ ማራ ኣይኮንኩን ነይረ ኣብቲ ትምህርቲ፣ ግን ነቲ ትምህርቲ ስራሕካ እንዳገበርካ፣ በቲ ሓደ እንዳገበርካ ነቲ ትምህርቲ ወዲእኻ ከም ሰብካ ሳዋ ትወርድ ኢኻ። ሽዑ ምስ በፃሕካ ከዓ እቲ ዝረዳእካ እቲ ኩሉ ነገር ማለት እዩ፣ ትምህርቲ ሞር ክትሕይል ዝግባኣካ፣ እቲ ነጥቢ ዘይምፃእካ ኩሉ ነገር እሱ የብለካ እሞ ዳሕራይ ኦኬ፣ እዚ ህይወት ሓሊፉ ኣሎ፣ ሕጂ ካብዚ ዘሎ ህይወተይ ከ እንታይ ክገብር እየ ትብል ኢልካ ሓሳባት እንድሕር ነቲ ዝሓለፈ ክትመልሶ ኣይትኽእልን ኢኻ። ነቲ ዘሎ ኣብ ምሳኻ ዘሎ ግን ካብቲ ሒዝካዮ ዘለኻ ናበይ ክኸይድ እየ ኢልካ ተመኪትካ ትበፅሕ ኢኻ ማለት እዩ። እዚ ናተይ ማለት እዩ። ኣብኡ በፂሐ እውን ዝበልኩ እቲ ኩሉ ነገር ቻለንጅታት ትምህርቲ ንፉዕ ክኸውን ዝግባእ ነገራት ነይሩ የብለካ እዩ፣ ግን ስግረ ዶብ ከዓ መፂና በቲ ክሳይ ማለት እዩ ብሰሃራ ገይረ ኣብዚ ሽወደን 2015 ኣትየ ማለት እዩ። ኣብ ምምፃእ እውን እቲ ቋንቋ ከቢድ እዩ። ኣብ ዓድኻ ከዓ ዝኾነ ነገር እንግሊሽ ዋላ ቁሩብ ትዛረብ ተኾንካ ኣብዚ ዓዲ ብዙሕ ኣይኮነን ማለት እዩ። ልክዕ በቲ ቋንቋ ንሱ ክትምሃር ኣለካ። ከም ሓድሽ ህይወት እዩ ማለት እዩ። ሓድሽ ህይወት እዩ ዝገጥመካ። ንዕኡ ጀሚርካ ልክዕ ከምዚ ቆልዓ ሓድሽ ምስ ተወለደ በይሉ ቆልዓ ዝጅምር ኩሉ ነገር ከም ዝገብር ከምኡ እዩ ዝገጥመካ ማለት እዩ። ግን ከቢድ ኣይኮነን ተገጢምካዮ፣ ከቢድ ነገር ኣይኮነን፣ ዘጋጥመካ ኣሎ፣ ክትሰግሮ ክትክእል ኣለካ። ንስኻ ከዓ ብኡ ክሓልፍ እየ እምበር በዚ ክሓልፍ እየ ካልእ መገዲ የብለይ፣ ኣማራጭ ከም ዘይብልካ እንተነጊርካ ንነብስኻ ቀሊል እዩ ማለት እዩ። ሕጂ ኣነ ኣብቲ 2015 ምስ መፃኹ፣ ምስ በልካ ካምፕ ገለታት ቅሩብ ወርሓት ነይረ። ሕጂ ኣብ ካምፕ ከለኹ ኣብቲ መገዲ ዘጋጥመካ ነይሩ፣ ፐርፌክት እንግሊሽ ተኾይንካ ገለ ምስ ሰባት ክትዛረብ ዝግባኣካ ገለ ቋንቋ ሕፅረት ይገጥመካ ገለታት። ሕጂ ሲ ዝረዳእካ የብለካ፣ ከምዚ ክኸውን ዝግባኣኒ ነይሩ ገለ ተትብል ይረዳእካ። ኣብ ዓድና ከዓ ምስ ተዋራ ተማሂርካ እንግሊሽ ክፍሊ ወዲእኻ ከለኻ ብዙሕ ስለ ዘይትጥቀመሉ ኣይ ፅቡቅ ኣይትኸውንን ኢኻ ማለት እዩ። ሽዑ ወረቐት ከይሓዝኩ ኣብዚ ዓዲ ላይብረሪ ክኸይድ ጀሚረ ማለት እዩ። ኣብዚ ዓዲ ዘለዉ ዓበይቲ ሰባት ናብኡ ከይደ እቲ ቋንቋ ክምህሩኒ ይሕግዙኒ። ኣብ ትርፊ ግዜ ላይብረሪ ይውዕል ነይረ ማለት እዩ። ላይብረሪ ከይደ ከዓ ቋንቋታት ናይዚ ዓዲ ከቢድ እዩ ዝተድምፆ ፋልማይ ማለት እዩ። ግን ተተቓሊስካዮ ኖርማል እዩ ማለት እዩ። ዳሕራይ ከምኡ ገይረ ኣብቲ ቋንቋ ምምሃር ጀሚረ። በብቁሩብ ከዓ ቋንቋ ሕጂ ክዝረብ ጀሚረ። ዳሕራይ ቁሩብ ክትጅምር ከለኻ ከዓ ተስፋታት ስለ ትገብር፣ ከምኡውን ሓላፍነት ኣለዎ ናይ ስድራ። ቀዳማይ ኣነ ካብ ገዛና ወፅየ ዝፅበየኒ ብዙሕ ነገር እዩ። ብራዘረይ መገዲ ኣሎ፣ እቲ ሓደ ነገር ዝፅበየካ ኣሎ። ናይ ግድን ስራሕ ቋንቋ ጥራይ ኢልካ ስቅ ክትብል ኣይትኽእልን ኢኻ። ናይ ግድን ኢኻ ስራሕ ክትሰርሕ፣ ናይ ግድን ቋንቋ ክትምሃር ማለት እዩ። የብለካ እዩ፣ የጨናንቐካ እዩ። ሽዑ ግዜ ግን እንታይ እዩ ዘይቀትለካ ይሕይለካ ዝብል ሲ ከም ዝበሃል ኣሎ ገለ ነገር ከምኡታት ክኸብድ ከሎ እንተገጢምካዮ ትኽሳይ ሽዑ ዳይ ከቢድ እምበር ምስ ሓለፍካዮ እንታይ እቲ ጎቦ ፈሪሱ ኣሎ እንዳተበልካ እንዳደየብካ ኢኻ ትኸይድ። እቲ ከምኡ ስለ ዝነበረ ስራሕ በቲ ትምህርቲ ናይ ንግሆ ይውዕል፣ ናይ ምሸት ከዓ ስራሕ ይኸይድ ማለት እዩ። ኣብ ገዛይ ሰዓት 5 እየ ዝምለስ። ምስ ከምኡ ገይረ ገለታት ብራዘረይ መገድታት ነይሩ ብሊብያ ዝመፅእ። ከምኡ ገይረ የብለሉ ነይረ፣ ይኸፍለሉ ገለታት ቋንቋ ከዓ ይመሃር። ኣብ ፅሬት ዓይነት ዝሰርሕ ነይረ። ኣብ ፅሬት ሕጂ ንዓይ ቀንዲ ዝዝክረኒ ሓደ ሓላፊትና ነይሩ። ርጉም ሓላፊ ተሊካ ንዑ ክትምሰል ኢልካ ክትፅዕር ክትክእል ኣለካ። ሓላፊ ርጉም ነይሩ ናብቲ ናህና ማለት እዩ። ዓረብ እዩ ገለ እቲ ቋንቋ ዘይትኽእል ተሪእካ ዋላ ቀዳመ ሰንበት እዩ ዝድውለልካ ከምዚ ከምዚ ገለ ይብለካ። ሕጂ ንስኻ ከዓ ብዙሕ ስለ ዘይትምልሰሉ ኦኬ ይመፅእ ኣለኹ ከይትስግግ ኢኻ ነቲ ፈረ ከምዚ ገለ ጌርካ ሕጂ ከምኡ ነይሩ። ሕጂ እንታይ ዝብል ሕልና ነይሩ፣ ሓደ ነገር ተጋጢምና ኣነ ብተፈጥረ በቃ ነዚ ነገር ሎማዓንቲ ከም ዝገብር ከርእዮ የለን፣ ቋንቋ ሞድ ክኽእል ኣለኒ ገለ ኣብ ገዛይ መፅየ ሞድ ዘፅንዕ ሞድ ከዓ ይሰምዕ። ከምኡ ገይረ ምስቲ ሓላፊ ዳሕራይ ኣብ ወሲ መፂና፣ ኣብ ወሲ መፂና ፅቡቅ ቋንቋ ከዓ ናይ ሓጊዝኒ ክላመድ ጀሚረ። ኮፍ ኣይበልኩን። ሕጂ ገለገለ ሰባት ኣለዉ ይመፁ ብዛ ዓዲ እሞ ጥራይ ቋንቋ ይኸዱ እሞ ብዙሕ ኣይክእልዎን እዮም፣ ብዙሕ ኣይክእልዎን እዮም። ናይ ግድን ስራሕ ክትከይድ ኣለካ፣ ክትላመድ ኣለካ፣ ብዙሕ ነገር ተጌርካ እዩ ዝኸይድ። ኣነ ከዓ ከምኡ ገይረ ናብቲ ትምህርቲ ናይ ስራሕ ዓለም ከምኡ እውን ናይ ቋንቋ ምዝራብ ከምኡታት ገይረ ኣትዮ ማለት እዩ። ኣነ ከየብሎ መዕረፊ እንዳገበርና። No, ጎበዝ። Thank you ገሬ። By the way ሳራ ሃይ ስኩል ወይ ከዓ ኣብ ሳዋ ተማሂሩ እዩ። ነጥቢ ስለዚ ኣየምፅአን። እታ ደረጃ ትምህርቲ ንሳ እያ፣ ግን እቲ ረኣይዎ ዝኩሉ እስኪ ብታ ናይ ሽወደን ዝበልካያ ንእሽተይ ክንኣቱ፣ ብዙሓት ንፈልጦም ንድውለሎም ኣለውና እንዲዮም። ነዊሕ ዓመት እዮም ኮፍ ዝብሉ፣ ወቲ ስራሕ ኣይርከብን እዩ፣ ትምህርቲ ንምሃር ኣለና እዮም ዝብልዎ። ንስኻ ግን ገርየ ግን ክርእየካ ከለኹ እንዳተማሃርካን እንዳስራሕካን ዳርጋ ቁሩብ ናይ ዕረፍቲ ግዜ ነይርካ። እስኪ ነዚኣ ቁሩብ መግለፂ ግበረልና። እታ ስራሕ ኣይርከብን እዩ ትብል ኣርእስቲ ንሶም ድዮም ዘይደለይዋ ኮይኖም ዋላስ ብትክክል ወይ እንታይ ሜላ ኣለዋ? ነዚኣስ እንታይ ሜላ ኢኻ ፈጢርካላ? ሕጂ እንታይ እዩ ቀንዲ እንታይ ድልየት ካብ ውሽጥኻ እዩ፣ ድልየት ምስቲ ሰባት ትቐርቦ ማለት እዩ። እንድሕር እንታይ የለን ዝብል እምነት ኣለና ኣነ፣ ስራሕ ተደሊኻ ምስቶም ስራሕ ትሰርሑ ንሶም ክትቀርብ ትክእል ኣለካ። ትምህርቲ ተደሊኻ ከዓ ምስቶም ትምህርቲ ንፍዓት ዝምሃሩ ክትቀርብ ኣለካ። ናይ ኢንቨስትመንት ተመልክኻ ከምኡ ዓይነት ተጌርካ መገድታት ትረክብ ኢኻ። እንድሕር ግን ኣብ ገዛኻ ኮፍ ኢልካ ሓደ ነገር ከይገበርካ ስራሕ የለን ከምዚ ገለ ትብል ተኾንካ ግን ባዕሉ ናብ ገዛኻ ክመፀካ ኣይክእልን እዩ ማለት እዩ። ግን እንታይ እዩ ምስቶም ስራሕ ዝኸዱ ተቢልካ ሓደ ግዜ እቲ ፋለማይካ ደፊኡ ዘእትወካ ሰብ ትደሊ ኢኻ። ከምዚ ኣዕሩኽትና ነይሮም ኣብቲ ዝነበርክዎ ፅርየት እዩ እትን ዝሰርሓሉ ነበርኩ ቤት ትምህርቲ ገለ ሽዑ ምስኦም ተዘራሪብና ምስ ተዛሪቦም ነቲ ሓለፋ ኣነ ኣትየ ስራሕ እቲ ናይዚ ዓዲ ቋንቋስ ኣይጀመርኩን ኣለኹ። ሽዑ ወረቐት ተዋሂበ ግን ንክሰርሕ ተፈቒድኒ ማለት እዩ። ሽዑ ግን ቀጥታ ስራሕ ጀሚረ ናይ ንግሆ ከዓ ትምህርቲ ናይ ግድን ቋንቋ ክምዕብል ስለ ዘለኒ ከምኡ ገይረ ማለት እዩ። መብዛሕትኦም ዋላ ሕጂ ከምኡ ገለ ነገር ዝዕሸው እንታይ ኣሎ ከም ስራሕ ይረኽቡ እሞ ነቲ ትምህርቲ ይገድፍዎ፣ ጥራይ ነታ ጥቕሚ ነታ ናይ ስራሕ ጥራይ ይርእዩ። ብድሕሪኡ ዳሕሪ ኣብታ ስራሕ ምስ ኣተዉ ኣለዉ ብዙሕ ሰባት ዝገርመኒ ክንደይ ዓመት ጌርኩም ክንደይ ስራሕ ኣብቲ ስራሕ ጌርኩም ገለ ኢለ ሓቶም እየ ገለ ማዕረ 20 ዓመት 15 ዓመት ዝገበሩ ኣብቲ ስራሕ ትረኽቦም ኢኻ። ከምኡታት ዓይነት ግን እንታይ እዩ ጥራይ እቲ ጥቕሚ ናይታ ሓንቲ ናይ ስራሕ ገንዘብ ክእትዉ ተረኺቦም እቲ ትምህርቲ እቲ ቋንቋ ኣገዳሲ ኣይኮነን እዮም ዝሓስብዎ። ብድሕሪኡ ከዓ እንታይ እዩ ክቕይሩ ስራሕ ተበሉ ክቕይሩ ኣይክእሉን እዮም። ቋንቋ ይሓቶም ናብቲ ቻለንጅታት የጋጥሞም ንቅድሚት ንክኸዱ ማለት እዩ። ግን እንታይ እዩ ኣነ ዝተጠቐምኩሉ ነገር ትምህርቲ ናይ ግድን ቀዳምነት ንትምህርቲ ክሰርዖ ኣለኒ። ብድሕሪኡ ከዓ ስራሕካ ብድሕሪኡ ከዓ ትርፊ ግዜ ናይ ግድን ክሰርሕ ኣለኒ ማለት እዩ። ካልኣይ እዩ እምበር እቲ ትምህርቲ ቀዳምነት እዩ ማለት እዩ። ቋንቋ ተኽኢለ ኣብ ድለይ ክሰርሕ ከም ምዃንኩ ድለይ ክገብር ከም ምዃነይ ይኣምን እየ ማለት እዩ። ሕጂ ንሱ እዩ እቲ ቀንዲ ዘሎ ማለት እዩ። ገለገለ ጌጋታት ከዓ እንታይ ኣሎ፣ ሓደ ስራሕ ትረክብ እሞ ክንዲ እቲ ትርፊ ግዜኻ ትምህርቲ ትምሃር ካልኣይ ስራሕ ተናዲ። ንስኻ ዓብዪ ጌጋ ጥራይ ገንዘብ ኣቱ ዋላ ንገንዘብካ እውን ከመይ ጌርካ ተመሓድሮ እንታይ ትገብሮ ሓደ ሓውካ ይመፀካ እቲ ገንዘብ ተነጊፉ ይኸይድ። ከምኡ ዓይነት እቲ ህይወትካ ኣብ ሸኾርተት ተንብሮ ማለት እዩ። ሕጂ ነዚ እንታይ እዩ ሜላ ንስኻ ከመይ ጌርካ ቀዳምነት እንታይ የድልየካ ክትፈልጥ ክትክእል ኣለካ። ትምህርቲ ከም ዘድልየካ ክትፈልጥ ኣለካ። ቋንቋ ተኽኢልካ ኣብዚ ዓዲ ስራሕ መሊኡ እዩ፣ ኩሉ ዕድላት ኣሎ። ትምህርቲ እውን ናብ ድላይካ ክትቅፀል ትኽእል ኢኻ፣ ግዜ ይወስደልካ እዩ እምበር ክትቅፅል ትኽእል ኢኻ። ሕጂ ነዚ ነገር ክትብሎ ክትክእል ኣለካ። ኣለዉ ብዙሕ ኣዕሩኽተይ ዝረኽቦም ይገርመኒ እዩ ኣዝዩ ማለት እዩ። ብዙሓት ነገር ኣነ ብክሳይስ ኣብዚ ክበፅሕ ኣለኒ ገለ ኢለ ንህይወተይ ቻለንጅታት እንዳገበርኩላ ከለኹ ንሶም ኣብቲ ታሕቲ ነገር ትረኽቦም ገለ ነገር ከም ስራሕ ስኢንና ከምዚ ገለ ይብሉካ። እንታይ ኮንካ ከምዚ ትገብር ተበልካዮ ኣብ ዓድና ተማሂርና ዲና ከምዚ ዓይነት ዓዲ ተማሂረ ብለና ሓደ ኣንስቲ ይገርም። እንታይ ተማሂርካ ክትበልኮ ከምዚ ከምዚ ከም ተማሂረ። መዓት ዶ ከም ተማሂርካ እኮ ሓሊፉ እዩ ንሱ። የለን ኣይሰርሕን እዩ ወይ ከም ዘለኻ ናብዚ ኢኻ መፂኻ ዘለኻ እቲ ኢልካዮ ኣይሰማዕካን። ትምህርቲ ኣይኮነን ንዓይ ዘድልየኒ፣ ኣነ ስራሕ እዩ ዘድልየኒ። እታ ሓንቲ ጓል ተረኸብካያ ከምዚ ኣነ ስራሕ እዩ ዘድልየኒ፣ ጓለይ ከምፅእ ንዝሓለ ክገብራ ከምዚ ይብለኒ ይብለ። እሞ ቀንዲ ትምህርቲ ተተማሂርኩም እቲ ኩነታት ክፍትሓልኩም እዩ። ሽግርኩም ሲ እቲ ቋንቋ እዩ። ቋንቋ ተተማሂርኩም ከመይ ጌርኩም ምስ ኩሉ ነገር ተዘራረቡ ክትብሉ ሽግርኩም ክፍታሕ እዩ። እንተዘይኮይኑ ግን ቋንቋ ተዘይክኢልካ ተርጉሙለይ እናበልካ ምኻድ ክትገድፋ ክትክእል ኣለካ። ተርጉሙለይ እናበልካ 10 ግዜ ቦስጣ ይመፀካ፣ እቲ ሓደ ናብቲ ሓደ ኩሉ ነገር ሰብ እውን ዘሎ ነገር ምስጢርካ ኩሉ ነገር የብሎ። ጥዒ ገይሩ እውን እቲ ካልእ ሰብ እውን ከብለልካ ስለ ዘይክእል ቀንዲ ኣነ ቻለንጅ እዚ ኣብ ህይወተይ ዝበልኳ ቋንቋ ክኽእል ኣለኒ፣ ነብሰይ ክኽእል ኣለኒ። ዘሎ ነገር ናብ ዝኸድክዎ ቤት ፅሕፈት ድዩ ባዕለይ ተዘራሪበ ክመፅእ ከም ዘለኒ ኢለ ማለት እዩ። እቲ ፋልማይ እንግሊሽ ክዛረብ ገለታት ጀሚረ ነይረ፣ ግን ክትሓወሰኒ ጀሚሩ። እቲ ናይዚ ዓዲ ቋንቋ ክጠፍእ ጀሚሩ። እቲ እንግሊሽ ከዓ ከብል ምስ ጀመረ እቲ እንግሊሽ በቃ ከም ዘይፈልጥ ንዑ ረሲዐዮ። ከም ብሓድሽ ሕጂ ይመሃር ኣለኹ እንግሊሽ ንኸማዕብሎ ማለት እዩ። ሕጂ ንሱ ገለ ነገር እቶም የሕዋትና ማለት እዩ ዋላ እቲ ህይወት ሓሊፉ እዩ ዘሎ፣ ዋላ ብሕጂ ዝገበርኩሞ ከም ዘይኮነ ካብዛ ሎማዓንቲ ሰዓት ዘላ ተተማሒስኩሞ ተካይዳኹም ተተማሒሱ ኣብ ድለይኩም ነገር ክትበፅሕ ትኽእሉ ኢኹም ማለት እዩ። ከምኡ ተጌርካ ከዓ ኩሉ ነገር ክፉት እዩ። ግን ቋንቋ ዘይትኽእል ተኾንካ ግን ዕፅው እዩ። ኢንተረስቲንግ ገሬ፣ ብጣዕሚ ላብል። እንታይ ኢኻ ኢልካያ መሲልካ፣ ተርጉመለይ እንዳበልካ ኢኻ ትነብር ሙሉእ ዕድመኻሲ። ተርጉመለይ ወይ ከዓ ደብዳቤ ሒዝካ ናብቲ ዝተምሃረ ሰብ ኢኻ ትኸይድ። ካብ ክንዲ 3 ዓመት 4 ዓመት ነቲ ቋንቋን ነቲ ካልእን ተፃፍፎ ወይ ከዓ ተፃርዮስ ደብዳቤ ትመፅኣካ እሞ ደብዳቤ ሒዝካያ ናብ ሓደ ትኸይድ ማለት እዩ። ስለዚ ካብ ተርጉሙለይ ክንወፅእ ክንክእል ኣለና። I like it። መን እዩ ኣበጊሱካ? ንስኻ በኹሪ ገዛ ኢኻ ከም ወይ ዝበልካኒ ቀዳማይ ኢኻ ተሰዲድካ ካብቲ ገዛ? እወ፣ ናይ ኣነ ማእከላይ ሓንቲ ዓባይ ሓፍቲ ኣላ፣ ብራዘረይ ከዓ ምዕባይ ኣሎ። ሽዑ ፖሊስ ነይሩ ኣብ ኣስመራ። ንሱ ኣብታ ፖሊስ ስለ ፅቡቅ እናበረ ስለ ዝነበረ ኣነ ቀዲመ ስግረ ዶብ መፅያ። እወ፣ ናብ ደገ። ስግረ ዶብ ምስ መፃና ከዓ ብድሕረይ ግን መፅዩ ንሱ ብራዘረይ ኣሎ፣ ጀርመን ኣሎ ሕጂ። ዌልካም። እቲ መገዲ ዳሕራይ ብድሕረይ መፅያ፣ ኣነ ኣብዚ ቁሩብ ስራሕ ምጅማር ገለ ነገር ሽዑ መፅዩ። ሽዑ ነገር ግን ካብቲ ሓደ ካብቲ ሓደ ገለ ኢልካ ከምዚ ገይረ ብለ ግን ካብ ፋሚሊ ክኣቱ ከለኹ ፋሚሊ ኣኮይ እውን ኣለና ኣብ ኤርትራ ማለት እዩ። ከምኡ ገይሮም ኣብቲ መገዲ ዝነበረኒ ናይ ባሕሪ ድዩ ነገርታት ሞር ተሓጋጊዞም ስድራ ከምዚ ገይረ በፂሐ ማለት እዩ። ሕጂ ንዕኡ ስለ ዝነበረ ካብቲ ሓላፍነት ንዕኡ ናይ ግድን ክትብሎ ክትክእል ኣለካ፣ ዋግኦም ዝኸፍሉልካ ክትብሎ ክትክእል ኣለካ። ቀዳምነት ከዓ ኣብ ኤርትራ ከለኩም እውን ኣብ ስድራ ሓላፍነት ነይርና እዩ። ኣነ ብራዘረይ ነይራ፣ ፋዘረይ ወታደር እዩ ነይሩ ማለት እዩ። ሕጂ እቲ ስድራ ባዕልና ኢና ነመሓድሮ ነርና። ሕጂ ንስኻ ውፅእ ተይልካ ካብኡ ሲ ናይ ግድን ተፈለየ ነገር ክትገብር ክትክእል ኣለካ። ስድራኻ ነቶም ተሪፎም ዘለዉ ክትሕግዝ እምበር እንዳባረ ክትውዕል ንሓደ ክትሰብል ገለ ነገር ፍቕድ ኣይኮነን። ከምኡ ክትገብሮስ ሕልና ኣይገብረልካን እዩ። ሕጂ እንታይ እዩ፣ ካብ ብንእሽተይካ ነገር ሓላፍነት ምስካም ወይ ዝኾነ ነገር ምስካም ሲ ፅቡቅ እዩ ንዓኻ። ብዙሕ ሰብ ደኣ ከምዚ ሽግር ገይሩ እዩ ዝወስዶ እምበር ኣቦይ ኣይነበረን ክሰይ ኣይነበረን ከምዚ እዩ ነይሩ ገለ ዝብሎ እምበር እቲ ሓላፍነት ምስካም ንስኻ ተሪር ሰብ ብዛዕባ ነብስኻ ተሪር ምዃንካ። ኣነ ንገዛ ሰኪሞም እንተዘይጋጥመኒ ነይሩሲ ኣብ ዘለኹ ደረጃ ኣይምበፃሕኩን። ኣዝየ ዘመስግኖም ስድራ ማለት እዩ፣ ከምዚ ገይሮም ዘዕበየኒ ማለት እዩ። ኣነ ኣዝየ የመስግኖም፣ ፍረ ፃሞም ክኸፍሎም ከዓ ይሰርሕ ኣለኹ ማለት እዩ። ሕጂ ንሱ ነገር ክነብሎ ክንክእል ኣለና ማለት እዩ። ገለገለ ሰባት ግን ኣሎ ተይ ዝብል ሓደ ሲ ንክልተ ሰባት ሽግር የጋጥሞም እሞ ክልተ ሰባት ሓደ ዓይነት ሽግር እዩ። ሕጂ ነቲ ሓደ ኢንስፓየር ገይርዎ ብኡ ተቢሉ ይስጉም፣ ንዑ ሰጊሩ ይስጉም፣ ተሪር ሰብ ኮይኑ ይስጉም። እቲ ሓደ ከዓ ከምዚ ኮይነ እንደ ከምዚ ቢልኒ እንዶ ከምዚ እዩ ኣቦይ ዶ ኣደይ ዶ መንግስቲ ዶ እንዳበለ ብኡ ፕሮግራም ሓንጎል ገይርዎ ይነብር ሙሉእ ህይወቱ ማለት እዩ። እቲ ህይወት ግን ሓደ ዓይነት እዩ ነይሩ። ሕጂ እንታይ እዩ ኣብ ኣተሓሳስባኻ እንታይ ዓይነት ኢኻ ፕሮግራም ትገብራ፣ ንነብስኻ ሲ ከመይ ዓይነት ኢኻ ትሪኣ ኣገዳሲ ነገር እዩ። ከም ምሽክናይ ጥራይ ዲኻ ትሪኣ? ኣነ ዋላ ሓንቲ ክገብር ኣይክእልን እየ ተልካያ፣ ዋላ ሓንቲ ክትገብር ኣይትኽእልን ኢኻ። ደቅስ ተልካያ ክትድቅስ ትኽእል እያ። ክገብር እየ፣ ክሰርሕ እየ፣ ከምዚ ክኸውን እየ ትብላ ተኾንካ ግን እቲ ካብ ውሽጥኻ ዝብገስ ነገር እሱ ቀንዲ እዩ ኣብ ሰብ ማለት እዩ። ዝኾነ ነገር ክትገብር ከለኻ ቀንዲ ኣለዎ እየ ዝብል ንሱ። ከምኡ ዓይነት እንተጌርካ፣ ከምኡ ዝገብሩ ሰባት ከዓ እንተቐሪብካ፣ ኣዕሩኽትኻ ከዓ ኣገዳሲ ነገር እዮም። እቶም ኣዕሩኽትኻ ትቐርቦም ሰባት ንዓኻ ዘተባብዑኻ ክኾኑ ይኽእሉ ኣለዎም። ዘተባብዑኻ፣ ዕላምኦም ዝፈለጡ፣ ናብቲ ዕላማ ዘለዎም፣ ናብዚ ክንበፅሕ ኢና ዝብሉ ሰባት እንተኮይኖም ተመራፂ። እቲ ዘለኻዮ ሚልዮ ሲ ዓብዪ ታራ ኣለዎ። ሕጂ እሱ ንሱ ክትቅይሮ ትክእል ኣለካ። ሕማቓት ኣዕሩኽትኻ ተልዮም ንስኻ ፅቡቕ ነገር ተስዒቦም ናብቲ ትደልዮ ፅቡቕ ነገር፣ ሕማቕ ኮይኖም ከዓ ገዲፍካዮም ክትከይድ ኣለካ ማለት እዩ። ጎበዝ። ዋው። ሶ ገሬ፣ ኣይ ኖው፣ ክቡራት ተኸታተልቲ ናይ ገሬ ፕሮግራም፣ ገና ኣብቲ ናይቲ ትሪእዎ ዘለኹም ስማርት ኢንቨስት ዝብል ኣብኡ ናይ ሓይሊ ገንዘብን ከመይ ገይሩ ገንዘብ ገብርን እንታይ ዕላሙ ኣብኡ ሞር ኣርእስታት ኣለና። እሱ እንዳመፀና ክንመፆ ኢና። እቲ ባክግራውንድ ግን ረኣይዎ፣ እቲ መንእሰይና ዘለዎ ሃዋህው። ገሬ ወዲ 20 ገለን ዓመት እዩ ሰጊሩ ክሪኦ ከለኹ፣ ብገፀይ ክሪኦ ከለኹ ከዓ ቀዳማይ ናይ ስራሕ ተሰዲዱ ጥቕሚ ናይ ትምህርትን ጥቕሚ ናይ ስራሕን ኩሉ ፈላልዩ ኣገንዚቡ ዝኸይድ ነይሩ። ሶ ብልምድና እንታይ ኣሎ መሰልካ ገሬ፣ ካብ ኣተዓባብያና ንምሃር እሞ ካብ ስድራና ንኸይድ። ከማኻ ወዲ ሓረስታይ ኣነ፣ ካብ ስድራና ንኸይድ። ኣብ ሓደ ንእስ ከተማ ትኸይድ ረኣዮ፣ ካብ ሰዓት 7 ክሳብ ፋዱስን ፈረቓን ሰዓት 1፣ ምናልባት ካይርስዖ ሰዓታት ንምሃር። ድሕርኡ ኣይንሰርሕን ወይ ከዓ ነፅንዕ እንተዘይኮይኑ እምበር ኣይንሰርሕን። እታ ሓንቲ ትምህርቲ ጥራሕ ሒዝናሲ ኦልሞስት ዳርጋ ምስ ጎበዝና ስጋብ 12፣ 11 ክፍሊ ንውድእሲ ከምዚ ላይፍ እዩ ኣሕሊፍና ኣብ ዓድና። ንስኻ ግን እዚ እውን ኣይኮነን፣ ኦልሬዲ መፂኻስ ዳርጋ ስታይል ናይዚ ዝኣተኻሉ ዓዲ ትምህርትን ስራሕን ካች ኣፕ ጌርካ። ሃው፣ ከመይ ማለት እቲ ሽግር ድዩ፣ እቲ ናይ ኣሕዋትካ ሽግር ድዩ ናብኡ ዘእትወካ፣ ዋላስ እንታይ እዩ? ከመይ ጌርካ ካበይ ኢኻ ኣምፂኻ እዚ ዓይነት ተኣሽሙ? ምክንያቱ መንእሰያትና ክንሪኦም ኩሎም ትምህርቲ ምስ ጀመሩ ይመሃር ኣለኹ ብሉኻ፣ ኮፍ ኢሎም ጥራሕ ዝመሃሩ፣ ወይ ከዓ ከም ሞያ ዝበልካዮ እውን ስራሕ እንተረኪቦም ከዓ ናብ ስራሕ ይኸዱ። እታ ትምህርቲ ኣይልኩምዋን፣ ኣየማልእዋን። ምክንያቱ እተን 24 ሰዓት ዘለዋና ሲ ኣይመቃቅልዎን። ሶ እንታይ እዩ ምፅኡካ ናብኡ? ኣብኣ ከለካ እውን ክንደይ ነገር ክትገብር ትኽእል ኣብ መዓልቲ? ሕጂ እንታይ እዩ እቲ ከምኡ ዝግበረና? ኣነ እንታይ እዩ ሓላፍነት ናይ ስድራ ኣሎ። እቲ ዝዓበይኻ ነገር ክትከፍሎም ክትክእል ኣለካ ናይ ግድን፣ ንሱ ናይ ግድን እዩ። ልምዲ ከዓ ካብቲ ስድራኻ፣ ካብቲ እንድሕር ናይ ኣቦኻ ኣዴኻ ሲ ንሶም ሰራሕተኛ ተነይሮም ልክዕ እዮም። ራዛ ናይ ኣቦ ሓዛ ዝብል ነገር ኣሎ። እንድሕር ንሱ ዝሰርሕ ተነይሮም ልክዕ ንሱ እቲ ነገር ኣብ ገዛ ተፀኒሕካ ናይ ስራሕ እንታይ እዩ ዝበሃሎ ተመክሮ ኩሉ ነገር ምሳኻ እዩ ዝኸይድ። ምሳኻ ከይዱ ናይ ግድን ከዓ ኣብቲ ዝኸድካዮ ከዓ ዋላ ብዙሕ ነገር ቻለንጅታት የጋጠምካ ከምኡ ናይ ግድን ከም ትሰግሮ ኢኻ ክትብል። ኣነ ከዓ ከምኡ ዓይነት እቲ ኩሉ ሻዕ ሓደ ነገር ንነብሰይ ደረት ኣይገብረላን እየ። ከምዚ እዚኣ ትምህርቲ እዚኣ ወዲአ ወይ እዛ ዓይነት እዚኣ ስራሕ ጥራይ ሒዘስ እኽልቲ እያ ገለ ኢለ ደረት ኣይገብረላን እየ ማለት እዩ። እንታይ ኢላ እዚ ይሰርሕ ኣለኹ ካሊእ ዝግብኣኒ ከምዚ ክኸውን ኣለኒ ኢለ ዓብዪ ዝኾነ ሞል ዋላ ንዕኡ ከቢድ ይኾን ካብቲ ዘለኽዎ ደረጃ ንኻልእ ሰባት ይነግሮም ኢኻ፣ ሓደ ግዜ ትነግሮም ኢኻ። ሕጂ ከምቲ ኢልካዮም ዝስሕቑኻ እዮም፣ ዝስሕቑኻ ነቲ ዘለኻዮ ነገር እናዕስኹ ገለታት ግም እዮም። ብዙሕ ነገር ኣሎ ሰብ ማለት እዩ። ሕጂ ክትሕግዙኒ ወይ ገለ ኢልካ ትሓስቦ ግን ንመን ትነግሮ ወይ ንሶም ኢሎምኻ ከዓ እቲ ናቶም እዮም ዝነግሩካ ዘሎ። እቲ ሓደ ሰብ ከምዚ ኢልካ ሓሳብ ሂብካዮ እቲ ዝፈልጦ ነገር እዩ። ዋላ እቲ ሓውኻ እውን እኮ ሓውኻ ወዲ ኣዴኻ ሓደ ተቢልካ ሓደ ዓይነት ከምዚ ተኢልካዮ ንስኻ ትጸልየልካ ዲኻ ክትገብሮ ኣይትኽእልን ኢኻ ይብለካ ማለት እዩ። ግን እንታይ እዚ እቲ ዝፈልጦ ምኽንያት ስለ ዘይብሉ እዩ። ካልእ ብሕማቕ ነገር ኣይኮነ፣ ዋላ ብሕማቕ ክትሪኦ ክትእል የብልካ፣ ግን ስለ ዘይፈልጦ ስለ ዘይኮነ እታ ዝፈልጣ ነገር እዩ ክብለካ ዝኽእል ማለት እዩ። ግን ንስኻ ንዕኡ ደረት ከይገበርካ በቃ ኔክስት ኢልካ ካልእ ነገር ነቲ ናትካ ምስ ተመሳሳሊ ዘለዎ ብኡ ዝሓለፈ ሰብ ናብኡ ክትሓትት ኣለካ። እቲ ቀንዲ ከዓ እንታይ እዩ ንዓይ ዝሕግዘኒ ምስ ካባይ ዕብይ ዝበሉ ሰባት ላዕሊ ዝኾኑ ናቶም ብመፅሓፍ ናቶም ወይ ብዝኾነ ነገር ደረጃ ክረኽቦም ተኽኢለ ወይ ቪድዮ መልክዕ ናቶም ተኽኢለ ናቶም ምርኣይ ልምድታት ኣለኒ ማለት እዩ። ከምዚ ኩዕሶ ኢልካ ፊልሚ ኣይምልክትን ኣይፈትን እየ ንገዛእሰይ። ቅድሚ ሕጂ ኣብዛ ዓዲ ምስ ኣተኹ ኩሉ ዓፅየ ኩሉ ነገር፣ ምክንያቱ ሞር ግዜ ይወስደለይ ካልእ ነገር ክመሃር፣ ሓደ ነገር ክገብር። ግዜኻ ዳሕራይ ይውዳእልካ ስለ ዝኾነ ሞር ንዑ ኣይብሎን እየ። እንታይ ደኣ ነቲ ዘድልየኒ ነገር ንሓደ ነገር ክገብሮ ከለኹ ክልተ ነገር ክጥቀመኒ ከም ዘለዎ እየ ዝገብር ማለት እዩ። ሓደ እቲ ናይ ኢንቨስትመንት ከንብብ ከለኹ መፅሓፍ ክፋልማይ ክጅምር ከለኹ ብእንግሊሽ መፅሓፍቲ ነይሩ እዩ ብዙሕ ነገር፣ ግን ኣነ እንታይ እዩ ከም ምስ ገበርካ ተሓውስን ጀመረ ተገይረ እዛ ነገር ብክልተ ነገር፣ ሓደ ብዛዕባ ናይቲ ኢንቨስት ንቅድሚት ክኸይድ ከም ምዃኑ ክሕግዘኒ እዩ በዚ ናይዚ ዓዲ ከንብበ፣ ካልኣይ ከዓ ቋንቋ ከዓ ናይዚ ዓዲ ከዓ ክሕዝ እየ ከምኡ ማለት እዩ። ዝኾነ ዓይነት ፊልምታት ክርኢ ከለኹ ከዓ ከመሳሳሊ ከምኡ ዓይነት ከምቲ ዝደልዮ ነገር ከምኡ ዓይነት ይርኢ። ከምኡ ገይሩ ከዓ ንዓይ ይሕግዘኒ ናብቲ ዝደልዮ ነገር ይኽደኒ ማለት እዩ። ብሓንቲ ወንጭፍ ክልተ ዑፍ ጌርካ ትኸይድ ከምኡ ጌርካ ትብል ማለት እዩ። እሺ፣ እታ ሓንቲ ግን ረሲዐያ ወይ መሊሰያ ተኾይነ። ወድሓን እንታይ እዩ ልምዲ ኣለና ንሕና ከም ወይ ዝበልካዮ፣ ከምዚ ሓንቲ ነገር ተሒዝናስ ንሓንቲ ነገር ጥራሕ ሒዝና ኢና ንኸይድ። ክንደይ ነገር ክትገብር ትኽእል ኣብ መዓልቲ ገሬ? ለሰይ ክልተ ነገር ከም ትገብር ርኢ ኣለኹ። ትሰርሕ ኣለኻ፣ ትመሃር ኣለኻ፣ ሳልሳይ እውን ኢንቨስት ትገብር ኣለኻ ማለት እዩ። ኢንቨስትመንት ትገብር ኣለኻ። ናብኡ ድሓን በይኑ ርእስቲ ዓብዪ ኣጀንዳና ስለ ዝኾነ ናብኡ ክንኣትዎ ኢና። ብዙሕ ነገር ክንደይ ነገር ክትገብር ኣክቲቪቲ ትገብር ኣብ መዓልቲ? ኣብ መዓልቲ ዝገብረን ተውሒደን ሰለስተ ነገር ናይ ግድን ኣብ መዓልታዊ ክገብር ክኽእል ኣለኒ። ሰለስተ ነገር፣ ስራሕ ይኸይደ፣ ስራሕ መፂአ ከዓ ብዛዕባ ኢንቨስትመንት የብል እየ፣ መፅሓፍቲ እውን የንብብ እየ። ኩሉ ከዓ ኣብ ዝኸዶ ነገር ዋላ ኣብ ስራሕና ሓንቲ ዝነበ እናሰማዕኩ መፅሓፍ እናሰማዕኩ ኣዳልየ ዝሰምዕ ዝሰርሓሉ ኣብቲ ስራሕና ማለት እዩ። ከም ዓይነት እየ ዝጥቀም ማለት እዩ። ኣብ መዓልቲ በቃ እቲ ዝወሓደ ተተባሂለ ሰለስተ ነገር ኣብ መዓልቲ ነገራት ይገብር እየ ማለት እዩ። ጎበዝ፣ thank you። So ለሰይ ገሬ መንእሰይ ኢኻ፣ ወዲ መንእሰይ ኢኻ። እስኪ ኣነ ዓርካ ክብል ወዲ ዓቢትኻ ትፈትወኒ ካብ ዓዲ ገለ ካብ ኩሉ ኮታ መዓት ባክግራውንድ ዘለና እዩ። ድውል ኣቢለ ቴሌፎን ሄ ገሬ ሎሚ ኣብ እንዳ ባር መንሽሙ ንራኸብ እንተ ኢለካ can you do that? ኣይቀበለካን እየ። ስራሕ ኣለኒ ክብለካ እየ ወይ ሓደ መዓልቲ ተልካ እንዳ ሓደ መዓልቲ ኣየልዕለካን እየ ማለት እዩ። ነይሮም እዮም እቲ ፋልማይ ከለካ ካብዚ ዓዲ ከሎ ፋልማይ ምስ ኣተኹ ከምዚ እቲ ክሳይስ ሓደ ኣብ ሓደ ከይበፃሕካ በቃ ክሰቲ ትጅምር እቲ ሓደ ነገር እኮ ትጅመር ኢኻ። ኣዕሩኽትኻ ነይሮም እዮም ዋላ ኣዕሩኽተይ ነይሮምኒ ከምዚ ቀዳም ቀዳም ሰብ ገለ ናይ ዓርቢ ገለ ከምኡ ጌርና ንሰቲ ጀሚርና ነርና። ግን ዳሕራይ ሞር ምስ ኣተኻ ግዜ ይኣኽለካን እዩ። ሕጂ ዳሕራይ ከምኡ ምስ ገበርኩ መፅሓፍ ከም ምጀመር ከለታ ነዕኦም ክኣልዮም ጀሚረ፣ ንዕኦም ነቲ መዕርኽተይ ዝነበሩ ንዕኦም ክኣልዮም ጀሚረ። ክንደይ ትግደሰልና ዲኻ፣ ንስኻ ደዊልካ ኣይተዕልለና ዲኻ፣ ምሳና ኣባብል ገለታይ ትብላ ተኽኢለ ወይ ከዓ ናብ ገዛ የዕድሞምን እየ። ናብ ገዝኦም ተኸይደ ከዓ ፍርቂ ሰዓት በፂሐ ከይብልን ፍርቂ ሰዓት ገይረ ናብ ገዛይ ዝምለስ ማለት እዩ። ዳሕራይ ከምኡ ጌርካ ካብቲ ናቶም ሰርክል ምስ መፀኻ ብድሕሪኡ እውን ንስኻ ኣተሓሳስባኻ ተተቐይሩ ምስቶም ኣዕሩኽትኻ ትሰማማዕ ኣይትኽእልን ኢኻ። ንሶም ኣተሓሳስቦም ካልእ እዩ፣ ንስኻ ኣተሓሳስባኻ ካልእ እዩ። ሕጂ ዋላ ምስኦም ከለኻ ትፋልማይ ግዜ ፅቡቅ ነርካ፣ ዳሕራይ ግን ኣተሓሳስባኻ ምስ ተቐየረ ኣብኦም እትው ተይልካ በይንኻ ዘለኻ ኮይኑ ዝስማዓካ በይንኻ ኢኻ ትዘብል ማለት እዩ። ግን እንታይ ሓደ ግዜ ዝጥቀመላ ገለላ መፅሓፍቲ ድየ ገለ ረኺበያ ከምዛት ሕጂ ከምዚ ሞር ከንብብ ከለኹ ሞር ብዛዕባ እቲ ዝገብሮ ነገር ሓደ መዓልቲ ኤነርጂ ናትካ ሎ ዝኸደሉ ኣብኡ ከይድካ ትብል ኢኻ ማለት እዩ። ምስኦም ከይድካ ክትዕልል ገለ ተሕልፍካ ግዜ ማለት እዩ። ሽዑ እንታይ ኢኻ እንታይ ይገብር ነዚ ዘለኽዎ ቦታ እዩ ዝነቕፎ። ነዚ ዘለኽዎ ናተይ እቲ ገዛይ ኣብ ገዛይ ኮይነ መፅሓፍ ምንባብ እቲ ሓደ ነገር ዝብሎ ንዕኡ ነገር ስለ ዝናፍቖ ንዕኡ ናቶም ገዲፈ ናብዚ ናተይ ይመፅእ ማለት እዩ። እዚ ከምኡ ዓይነት እየ ዝጥቀመሉ እምበር ካልእ ከዓ እቲ ዕሩቕትኻ እንታይ እዩ ዝብል ሓደ ሲ ንሲ ኣብ ብዛዕባ ናይ ኢንቨስትመንት ይዛረብ ነይሩ። ንሱ ሓደ ነገር ብዛዕባ ኢንቨስትመንት ብዛዕባ ቢዝነስ ገለ ምስ ጀመርካ ምስ መን ኢኻ ትኸይድ እውን ተለሊ ኢኻ ሰባት ዓይነት ሰባት ሲ በቲ ናትካ መገዲ ዝኸዱ መን ኢኻ ምሳኻ ክኸይድ ዝኽእል ኢኻ ተለሊ ማለት እዩ። ካብ ከምኡ ምልላይ እውን እቲ ዕላማኻ ምፍላጥ ይሕግዘካ እዩ። ኣብቲ ዝጀመርክሉ ግዜ ማለት እዩ። ፅንሕ ኢልና ድሕሪ ክንዘረበሉ ኢና። ገለ ግን እንታይ እዩ ነይሩ ኩሉ ነገር መገዲ ዝወስደካ ለውጢ ስለልሞ በዚ ሓደ ብዛዕባ ቢዝነስ ትዛረብ፣ በዚ ሓደ ብዛዕባ ኢንቨስትመንት ትዛረብ፣ ብዙሕ ነገር መገዲ ይወስደካ ማለት እዩ። ስጋ ትፈልጥ ግን ቀንዲ ንኩሉ ነገር በቃ ብዛዕባ ኩሉ ነገር ስጋብቲ ኣነ ክኸውን እየ ከምዚ ዓይነት ክኸውን እየ ኢልካ ትምድብ ማለት እዩ። ስጋብ ንፁር ዕላማ ዝህልወካ ንክልቲኡ ክትሕዞ ክትክእል ኣለካ። ንክልቲኡ በዚ ተንብብ፣ ዳሕራይ ግን ኣብ ዝሓሸ በቲ ሞር ንስኻ ደሓን ዝኾንካሉ ኣነ በዚ ከድምዕ ይኽእል እየ ከምዚ ምስ በልካዮ፣ ከምኡ ዓይነት የዕሩኽ ከም እንተለውካ ገለ ነገር ዳሕራይ ናብቲ ዳይሬክሽን ባዕልኻ ትኣቱ ኢኻ ማለት እዩ እምበር ፋልማይ ሰብ ኣለዉ፣ ዋላ ብዙሓት ኣለዉ ኣዕሩኽተይ ገለ ከምዚ ኢንቨስት ግበሩ ከምዚ ገለ ይብሎም። ሕጂ ብዙሕ ነገር እዩ ከም ዘሎ ቢዝነስ ኣሎ። ኣነ ብዛዕባ ኢንቨስትመንት ተዛርቦም፣ ንሶም ብዛዕባ ቢዝነስ ሓደ ፌክ ከምዚ ዝኾነ ከምዚ እቶባ ከምዚ ግበር ከምዚ ገንዘብ ግበር ንገብር ኢኻ ገለ ኢሎም ይዛረቡኻ ማለት እዩ። ዳይሬክሽን ገለ ነገር ቀንዲ ዳይሬክሽን ምፍላጥካ ኣገዳሲ ነገር እዩ ማለት እዩ። ፅቡቅ። ያ ክቡራት ተኸታተልቲ፣ ናይ ገሬ መቸም ሳፕራይዝ እዩ ዘለና። ናይ 10 ሚልዮን ዕላማ ከም ዘለዎ እዩ ክነግረኩም እያ መወዳእታ እቲ ኢንቨስትመንቱ ማለት እዩ፣ ስትራተጂ ናቱ፣ ፕላኑ ናቱ። ጎበዝ፣ እስኪ ናብ ኣቁርብ ንእሽተይ ክመለየካ ገሬ ሓወይ፣ ማለት ሲ ካብቲ ሕብረተሰብ ስለ ዝወፃና ንሕና፣ እስኻ ኦልሬዲ ስለ ዝወፃኻ ናብኦም ክመልሱኻ ከለዉ ከምዚ ትናፍቆ ነቲ ናትካ ህይወት ባድነት ይስምዓካ ማለት እዩ። ትፅዕር ዶ ገሬ ንዖም እውን? ምክንያቱ እሱ እንዲ ከምዚ ምሻለካ ከነምፅኦም ኣለና፣ ክንሰርሕ ኣለና። ኦኬ፣ ንስኻ ኦልሬዲ ጥቕሚ ርኢኻ፣ ኢንቨስትመንት ከድካስ ዳርጋ ፋይናንሻል ፍሪ ኣለኻ፣ ጥቕሚ ገንዘብ ኩሉ ርኢኻ ኣለኻ፣ እንታይ ከም ዘለዎ ርኢኻዮ። ኣብዚ ስለ ዘለዉ ኦፍኮርስ ነቲ ናቶም ህይወት ክስሕቡኻ ይብሎምን። ንሳ መሊስካ ኣለኻ ንፅርቲ። ንስኻ ክትስሕቦም ትፍትን ዶ? ፃዕሪ እንታይ ትገብር ገሬ? ምክንያቱ ንሳቶም ዕብየትካ ካብኡ እዩ፣ ዕብየትካ እቲ ሕብረተሰብ እዩ፣ ዕብየትካ እቲ ከባቢኻ ዘለዉ ኩሉ ኮታስ ኣብታ ኮሚኒቲኻ ዘሎ እዩ ቀንዲ። ሶ ብሓባር ዕብየት እዩ ንሕና ከዓ ኩልና ንደልዮ ማለት እዩ። ፅባሕ ንግሆ ናይ ሓባር ኮኦርፖሬሽን ትገብር፣ ናይ ሓባር ዝኾነ ኢንቨስትመንት ትገብር፣ ፅባሕ ከይድካ እውን ናይ ሓባር ሃገር ኣለሃካ፣ እቲ ናይ ሓባር ዘድልየካ ናይ ሓባር ኩሉ ሰብ ክምዕብል ትደልዮ፣ ኩሉ ሰብ እቲ ዘለዎ ጥቕሚ ኦፖርቹኒቲ ትደልዮ። ትምለስ ዶ ገሬ? ተመሊስካ ከምዚ ኢሎም ክድውልካ ከለዉ ሻሂ ንስተ እንዳ ዋላ ቢራ ንስተ ድዩ ገለ ንግበር ካልእ ገለ ክብሉካ ከለዉ ንስኻ ኣይንታይካን እዩ ዝርእሲ እዚ። ንስኻ ኸ "Hey friends, can we do this? ነዚ ኢልኩም ደውሉለይ፣ በዚ ንራኸብ፣ እስኪ በዚ ኣኼባ ንግበር፣ እስኪ ብዛዕባ እዚ ንዕልል፣ እስኪ ሃበኒ ቁሩብ ገሬ፣ ምናልባት እንታይ ትገብር?" ፅቡቅ ኣለኻ። ዝገብሮ ነገር እዩ። ሕጂ እንታይ ኣሎ መሲልካ፣ ንስኻ ሓደ ነገር ናብቲ ቅርብ እንዳደየብካ ክትከድ ከለካ በይንኻ ኢኻ ትኸውን፣ ሰብ ትደሊ ኢኻ ከም ናትካ ማለት እዩ። መብዛሕትኡ ቀንዲ ኣዕሩኽተይ ሽወደናውያን እዮም። ሽወደን በዛ ዓዲ ቋንቋ ትዛረቡ ገለታት። ሕጂ ከም ዓይነት ሰብ ከዓ ትደሊ ኢኻ ካብቲ ሕብረተሰብካ እቲ ዘለካ ነገር። ኣነ ብገዛ ሎማዓንቲ ዝፈለጥክዋ ንክነግሮም ድለኒ ሓደ ነይሩ ቤተሰበይ ወደመይ ኣብ ሓደ ገዛ ንቐመጥ ነርና። ኣብ ሕጂ ብዛዕባ ኣነ ነጊረዮ ሕማም ርእሲ እዩ ዝሕዞ። ከም ዝግበር ገለ ሕማም ርእሲ ብከምኡ በቃ ንበኣስ ማለት እንታይ ኢኻ፣ እንታይ እዩ ዕላማኻ ደኣ፣ እንታይ እዩ መፂኻ ገለ ይብሎ። ሕጂ ከምኡ ስለ ዝብሎ ኢሉ ኢሉ ገዛ ቀይሩ ከይዱ ማለት እዩ። ካብቲ ዘለኹ ገዛ ቀይሩ ማለት እዩ። ከም ገይሩ ማለት እዩ። ሕጂ ኣለኒ ልምዲ ኣለኒ፣ ነቶም እንታይ እዩ ዝፈልጦ ነገር ንኣሕዋትና ንኩሉ ነገር ክረኽብዎ ኣለዉ ኢለ ይፅዕር እየ። ብዙሓት የዕሩኽቲ ከዓ ከምኡ ገይረ ስታርት ገይረ እዮም እየ። ሓደ ዓርከይ ቅድሚ 2 ዓመት ገለታት እንታይ ስታርት ኢንቨስት ገይሩ ገለታት ሕጂ ተሓጒሱ ሽዑ ዝነበረ ግዜ ፅቡቅ ኢንቨስትመንት ሽዑ መዓ ኢንቨስትመንት ትፈልጦ ኢኻ ፈንዳመንት ይብል እዩ። ሓደ ግዜ ንስኻ ከዓ ስታቢል ሳይት ብካለ ዝኾነ ፕላን ተዘይብልካ ምስኡ ኢኻ ኣፕ ኤንድ ዳውን ትገብር ማለት እዩ። እቲ ስታርት ምስ ገበርኮ ተሓጊሱ ገንዘብ ክትገብር ኢኻ፣ ከምዚ ፕላን ክትገብር ኢኻ ገለ ኢልና ኩሉ ምስ ገበርናዮ ገለ እቲ ክውስኽ ከሎ ገንዘቡ ፅቡቅ ነገር ፅቡቅ ገይሩ እዩ ዝድውለለይ ገለታት ደዊለሉ ዋላ የልዕለኒ እዩ ማለት እዩ። እንድሕር እቲ ገንዘብ ንታሕቲ ዳውን ተገይሩ ከዓ ቴሌፎን ኣየልዕለካን እዩ። ሕጂ ኣፕ ኤንድ ዳውን ይኸውን ተኽሳይ ከምዚ ግበር ተምሃር ከምዚ ጌርካ እንታይ ኢንቨስትመንት ከምዚ እዩ ዝሰርሕ ሕጂ ከምዚ ትኾን ተልካ ኣይሰማዕካን። ሕጂ እንታይ ኢኻ ከምኡ ክገብር ከለኹ ገለ ነገር ከይደ ደልየ ዝረኽቦ ዳውን ተኸይኑ እቲ ቪዥን ሕማቕ ተኸይኑ ዝበሃሉ ትማክና ከይደ ዝረኽቦ ገለታት ሕጂ ከምኡ ስለ ዝገብር ከምኡ ይብል ማለት እዩ። ሕጂ እንታይ እዩ ዝብሎ፣ ንስኻስ በቃ ካብ ውሽጢ ውሳነ ስለ ዘይወሰነ ክኸውን እየ ክኽእሎ እየ ከምዚ ስለ ካብ ውሽጢ ስለ ዘይብሉ ከም ኣፕ ኤንድ ዳውን ይኸውን ጥራይ ገንዘብስ ጥራይ እትው ኣቢሉ ገንዘቡ ዳብል ክኾነሉ ጥራይ ይፅበ። ከምኡ ከዓ የለን ማለት እዩ። ኣፕ ኤንድ ዳውን ኣሎ፣ ናይ ግድን ኣሎ። ንዑ ከዓ ክሰርሓሉ ክትክእል ኣለካ። ኣነ እቲ ፋርማይ ዋላ ንዓይ የጋጥመኒ ነይሩ እቲ ክጅምር ከለኹ ገለታት ከምኡ ይገብር እዩ። ድሕሪ ግን ስትራተጂ ተጌርካ ታሕቲ ክወርድ ከሎ ሕጉስ እየ፣ ንላዕሊ ክድይብ ከሎ ሕጉስ እየ። ምክንያቱ ቀፃሊ ካሳ ከፅንሕ ኣለኒ። ታሕቲ ተወሪዱ ክገዝእ እየ፣ ላዕሊ ተወሪዱ ከዓ ፅቡቅ ደይብለ ሸይጠ ካሳ ክመልእ እየ ማለት እዩ። ከምኡ ዓይነት ስለ ዘይብልኩም ናይ ግድን ከምኡ እምበር ናይ ግድን ከም እቲ ሕብረተሰብና ማራ ኣይብሎን እዩ እምበር ከምቲ ንስኻ ውሽጥኻ ዘሎ ሓደ ግዜ ምስ ብዙሓት ሰባት ትበኣስ ኢኻ፣ ዋላ ንዕኡ ከምዚ ዘይትገብሮ ከምዚ ከምዚ ተልካ ፅሉል ድያ ዝብሎ ነቲ ነገራት ማለት እዩ። ሕጂ ከምኡ ስለ ዝኾነ ከምኡ ስለ እምበር ኣዝየ ዝብል ምስ ሰባት ክሕግዝ ዝደሊ ማለት እዩ። ብዛዕባ ኣብ ፍረንቲ ኣብ መፃኢ ቪድዮ ከመይ ክንደይ ሰባት ከም ዝሕግዝ ሓጊዝ ዘለኹም ክንዛረበሉ ኢና። ፅቡቅ፣ thank you ገሬ። ያ ክቡራት ተኸታተልቲ ሓበሻ ኤዱኬሽን፣ እዚኣ ሸር ገብረልኩም ኣለኹ። ብዚ ናይ ኮመንት እውን ናይ ገሬ ዩቱብ ክምህረላ ጀሚርዋ ዘሎ ኣነ ንባዕለይ እውን ብኣየ ረኺበዮ። ጀስት ረኣይዋ። ኣብ ሞስትሊ ብናይ ሽወደን በቲ ቋንቋ ብኡ ገይሩ ኣብኡ ኣካውንት ከፊቱ ዝምህረላ ነገር እያ። ካልእ እውን ብዙሕ ከም ዝምህር ናይ 10 ሚልዮን ወናኒ ክኸውን ከም ዝደሊ እውን ኣለና እንድዩ። ንሱ ክንመፀ ኢና ቀፂልና። This is ገሬ። ሸር ግበሩሉ፣ ሳብስክራይብ ግበርዋ። ሕጂ ዳ ስማርት ኢንቨስት እያ ትብል ዘላ። ኣነ እኳ I did already ብቀዳማይ ክረኽቦ ከለኹ። So this is his ረኣይዎ። እቲ መንእሰይ ንዓኻ ዝመስል ክንዳኻ ዝኸውን ክዛረብ ከሎ ንበቃ የስምዓካ እዩ። ስለዚ እዚኣ ፕሊስ ሸር ግበሩሉ። ኣትሊስት 1000 ትኣቱ ላይፍ ክኣቱ እዩ ምሳና። 1000 ምስ ኮነትሉ ላይፍ ምእታው ማለት እዩ። ኣብዚ ሰደልኩም ኣለኹ። እዚኣ ሸር ግበሩሉ። ሕጂ ናብቲ ገለገለ ኢንቨስትመንት ነጥብታትና ክንኣቱ፣ ድሕሪኡ ብመደብ ክልተ ግዜ ሰለስተ ግዜ ስለ ዘለና ገሬ ግን ምሳና ክህሉ ማለት እዩ። So ስማርት ኢንቨስት እያ ትብል እዚኣ ከይድዎ። So ገሬ ካልእ ሕቶና ክንመፅእ ሕጂ ናብቲ ኢንቨስትመንት ገፅና ክንከይድና። Thank you። በቃ ናይ ብሓቂ ደስ ኢሉኒ እየ ክሰምዓካ ፀኒሐ። I love it እቲ ክትብሎ ፀኒሕካ፣ እዚ ብርእስኻ ዘሎሲ I hope ኩሎም ዞም ንኡሳን ክንድኻ ዝኾኑ ሰሚዖምሲ ኣብ ተግባር ከውዕሉ ዋላ like at least 10% ሰባት ማለት እዩ። እቲ ዕዮ ገዛና ንሱ እዩ፣ እቲ ዕላማና ንሱ እዩ፣ እቲ ስራሕና ንሱ እዩ፣ እቲ መፃኢና ከዓ ንሱ እዩ። ምክንያቱ ናይ ፅባሕ ንስኹም ወይ ከዓ ንሶም እዮም። That's all። ትም ኢልና ኣይንሓልፍና። እዚ ንሕና ኦፖርቹኒቲ ረኺብናዮ ዘለና ወይ ከዓ እዚ ንብሎ ዝገብሮ ዘለና ቅድመና ዘመሓላልፈና ሰብ እውን ኣይነበረን። ንሕና ኢና ሕጂ በቂልና፣ ንሕና ኢና ኣብዚ ዘለና። So እዚ ከዓ ካባና ድሕርና ዘሎ ብምሉእ ክመሓላለፈሉ ደስ ይብለኒ። Thank you ገሬ፣ ፅቡቅ በቃ ዝኾነ ኣስተምህሮ ሂብካና። እስኪ ገሬ 2015 ኣቲኻሲ፣ ዋው፣ ኣነ እኮ ገርመኒ፣ 2015 ኣቲኻስ 2017 ኢንቨስትመንት ጀሚርካ። ዋ ኣነ ዝቐልጠፍኩ የብል ነይረ እሞ ካባይ ንላዕሊ ቀልጢፍካ። ማለትሲ ብኸመይ እስኪ ንገረኒ፣ ከመይ ኢሉ እዩ ተረዲእካ? 2015 ኣቲኻስ 2017 ኣብ ኢንቨስትመንት ኣቲኻ። እስኪ ገሬ ኣብኡ ንመለስ። ያ እንታይ እዩ ሽዑ እንታይ እዩ መጀመርያ ኣብ ስራሕ ከለኹ ሓደ ወዲ ካብ ኢራን ዝመፀ መሓመድ ሽሙ እዩ እቲ ወዲ። ኣብቲ ስራሕ ኢና ንራኸብ ምስቲ ወዲ። ዝኾነ ነገር ሰብ ከምዚ ሓደ ነገር ብዛዕባ ዝኾነ ነገር ተተዛሪብኒ ኦኬ ናይ ምፍታን ተኽእሎታት ኣለኒ ማለት እዩ። እቲ ወዲ ሕጂ ሚሊዮነር ኮይኑ ኣሎ። እቲ ወዲ መሓመድ ሽሙ ካብ ኢራን መፂኡ ከምኡ ኮይኑ ኣሎ። ሕጂ እቲ ናቱ ክሳይ የዕልለኒ ማለት እዩ። ብኸመይ ገይሩ ከም ዝጀመረ ገለታት ከም ዝኸፈተ ኣካውንት ገለታት ኣርእየኒ ማለት እዩ። ምስ ኣርኣየኒ እሱ ነቲ ናቱ ዛንታ እንታይ እዩ ገይሩ መሲልካ ተምሃራይ እዩ። ሕጂ ተምሃራይ ትምህርቲ ክትከይድ ከለኻ ናይ ስቱድዮ ይህቡኻ እዮም ገንዘብ ማለት እዩ። ሕጂ ነቲ ናይ ስቱድዮ ገንዘብ ዝሃብዎ ናብ ኢንቨስትመንት የእትይዎ። ንሱ ስራሕ እንዳሰርሐ ንነፍሲ ይናበር ማለት እዩ። ከምኡ ገይሩ ዳሕራይ ትምህርቲ ምስ ወደአ ንሱ ኦልሬዲ ሚሊዮነር ኮይኑ እንታይ ዝበሃል ማለት እዩ። ከምኡ ገይሩ ኣርእየኒ ማለት እዩ። ከምዚ ከምዚ ዓይነት ዝሰርሕ ምስ ኣርኣየኒ ካልእ ከዓ ኮሚኒቲ በዛ ዓዲ ናይ ብሽወደን ኣለዉ። ኣብኡ 1500 ብክሮነር ከፊለ ናብኡ ከም ዝኣትው እውን ሓጊዝኒ ማለት እዩ። ከምዚ ኣቲኻ ከም ተጌርካ ኢሉ ኣርእየኒ ማለት እዩ። ግን ቻለንጅታት ነይረኒ ሽዑ ፐርፌክት ኣይኮንኩን ቋንቋ እንታይ እዮም ዝብል ዘለዉ ብዙሕ ነገር ክርድኦም ኣይከኣልኩን ማለት እዩ። ሽዑ ግን ተቃሊሰ ክፈልጦ ክኽእል ኣለኒ ነዚ ፅቡቅ ነገር ቋንቋ እውን ክሕግዘኒ ክኽእል ኣለዎ ገለ ኢለ ኣብኡ ቢለ ከለኹ እንታይ ገይረ ናብ ጆርጅ ናይ 250 ዶላር ሂበ ካብ ጆርጆ ገዚአ ማለት እዩ። ናይ ኢንቨስትመንት ብትግርኛ እስኪ ተተረዳእኒ ኢለ ብኣብኡ ኣትየ ከለኹ ብትግርኛ እስኪ ተተረዳእኒ ፅቡቅ ገይረ ገለ ኢለ ብዝተፈላለየ ምእንቲ ክፍትኖ ገለ ገለ ኢለ ከምኡ ገይረ ማለት እዩ። ጆርጆ ናይ ጆርጆ ትምህርቲ ፅቡቅ እዩ። ስፐሲፊክ ከምዚ ክትገዝእ ኣለካ ገለ ኣይብለካን እዩ። እቲ ናቱ ትምህርቲ ግን ፅቡቅ ዓይነት ንኢደዮ ክስቲ ናቱ ከዓ ሳይኮሎጂ ኩሉ ናይቲ ናይ ስቶክ ማርኬት መዓስ ገዛ ኣለካ ስቶክ መን እዩ፣ በዓል ወረን ባፈት መን እዮም፣ በዓል ወረን ባፈት ናተይ ፋቨሪት። ሕጂ ኣብ ከምኡ ግን ሽዑ ክብል ከሎ እቲ ትምህርቲ ናቱ ኣብኡ ሰሚዐ ማለት እዩ፣ ይሪኦ ገለታት። ጀርጀ ሓጊዘኒ ትምህርቲ ወሲደት ናቱ ኣብ ክስታይ ናይ ኤውሮጳ ሓንቲ ሮቦት ዝኾነት ETF ማትሪክስ ትብል ኣካውንቲ። እንታይ እዮም ETF እዮም ጥራይ ንስኻ ናብኡ ኢንቨስት ኣውቶማቲክ ተጌርካ ባዕሉ ጥራይ ኢንቨስት ዝገብር ጥራይ ናብኡ ትራንስፈር ገንዘብ ጥራይ ክትገብር ክትክእል ኣለካ። ከምኡ ምስ ሓገዘኒ 2000 ዩሮ ደ ገለታት ኢንቨስትመንት ገይረላ ኣብኡ ማለት እዩ። ሽዑ ከዓ ኢንቨስትመንት ከም ምስ ገበርኩሉ እቲ ኢንቨስትመንት ክውስኽ ገንዘብ ከዓ ይርኢ ኣለኹ ብድፍረት ማለት እዩ። ዋላ ኣያምን ኩሎም ገንዘበይ ክሰዶ ከለኹ ግን ፍትኖ ክእለላ ኣለኒ። እዚአን ገንዘብ ተተፍየ ዋላ ሓንቲ ክመሃር ኣለዎ፣ ክመሃረሉ ካልእ ነገር ገንዘብ ክገብር ከም ዝኽእል ገለ ኢለ ማለት እዩ። ካልእ መፅሓፍ እውን ኣላ ኣዝያ ተሓግዘትኒ ሸር ክገብረኩም እየ። ሪች ዳድ ፑር ዳድ ከዓ ልክዕ ከም እንታይ ዝበሃሎ ስታዲ እየ ገይረያ። እታ መፅሓፍ እቲ ኣንቢበያ ዘይኮንኩስ ኣፅኒዐያ ብምልኣ ማለት እዩ። ቀንዲ ከዓ እታ መፅሓፍ ከዓ እንታይ እዩ ኣብኡ፣ እንታይ እዩ ላያቢሊቲ፣ እንታይ እዩ ኣሰት ኢሉ ኣብኡ ዝነበረ ከዓ ሞር ዝሕግዘካ ኣብ ካፒታል 3 ኣሎ። እቲ ቀንዲ እቶም ድኻታት ሰባት እንታይ ዓይነት እቶት ኣለዎም፣ እንታይ ዓይነት ወፃኢ ኣለዎም ዘርእየካ፣ እቶም ሃፋትም ከ እንታይ ዓይነት ኣሰት እዮም ዝገዝኡ፣ ኣየናይ እዩ ገንዘብ ዝምፅኣልካ ዝብል ከዓ እቲ መፅሓፍ ከዓ ቀንዲ ከዓ ኣብኡ ከዓ ሞር ረኺበያ የንብቦ ማለት እዩ። ዘ ሪቸስት ማን ኢን ባቢሎን እውን እታ መፅሓፍ እውን ሞር ኣንቢበያ ማለት እዩ። ሽዑ ካብ ዝሓገዘኒ ጆርጅ ሕጂ እቲ መፅሓፍ እውን ኩሉ ይሪኦ ስለ ዘለኹ ሓጊዝኒ። እቲ ኣብኡ ዝነበረ 1500 ዩሮ ፕሮፊት ገይረሉ ኣብ ቅድሚ ዓመትን ፈረቓን ድየ ሸይጠ እቲ ናብዚ ኣምፅአ ናብ ሽወደን። ምክንያቱ ድሕሪኡ ኣብዚ ምስ ሰበርኩ ምስትን ኮሚኒቲ ከዓ ቀፃሊ ስለ ዝኸይድ ስለ ዝነበርኩ ኣብ ናይ ሽወደን ከዓ ኩሉ ነገር እቲ ናይ ሕጊ ሽወደን ከመይ ጌርካ ኢንቨስት ትገብር፣ ኣየናይ ኣካውንት ዝሓሸ፣ ኣየናይ ታክስ ፍሪ፣ ኩሉ ነገር ምስ ፈለጥኮ ኦኬ ኦልሬዲ ድሕሪ ኣብኡ ተገይረ 30 ፐርሰንት እየ ዝኸፍለሉ ነቲ ናይ ትምህርቲ ማለት እዩ። ኣብዚ ተምፅአ ግን ኣብዘን ኣካውንት ኣብዛ ቪድዮ እዚኣ ገሊፀየን ኣለኹ። ንስኻ ጥራይ ሓንሳብ ክትገዝእ ቁሩብ ፐርሰንት ኢኻ ትኸፍለሉ እተን ክልተ ኣካውንት ዘለዋ። እታ ሓንቲ ከዓ 30 ፐርሰንት ኢኻ ትኸፍለሉ ናይ ቀደም እያ። እቲ ክልተ ኣካውንት ግን ፅቡቓት እየን። እታ ሓንቲ ናይ ኣሜሪካ ፅቡቕ ነገር ሞር ኢንቨስት ክትገብረላ ትኽእል። እታ ሓንቲ ከዓ ኣብ ሽወደን ዘለዉ እቲ ናይ ሽወደን ሲ ናይ ኢንቨስትመንት ኢሉ እውን ተዳለወ ነገር እዩ። ንስኻ ድልው ኮንካ እንድሕር ተኣቲኻ ናብኡ እቲ ናይ ኢንቨስትመንት ሲ ተዳለወ ስለ ዝኾነ ንሱ ከዓ ንዓይ ሞር ሓጊዝኒ እቲ ናይ ኢንቨስትመንት ናብዚ ምፅአ ከምዚ ገይረ ከዓ ይቕፅል ኣለኹ ማለት እዩ። ብዛዕባ እተን ኮንቶ ኣብቲ ሓደ መዓልቲ እንታይ ፍልልየን እውን ክንገልፀልኩም ንኽእል እየ። ኣብ ናይ ሽወደን ዘሎ ኢንቨስትመንት ኩሉ ነገር ኤክስፐርት ገይረ እየ ማለት እዩ። ጎበዝ። በዚ ኣጋጣሚ ብዝያዳ እቶም ሕርብት ዝብለና መንእሰያት ረኣይዎ። ሰብ እዚ ሳዋ ወሪዱ መፅዩ እንታይ እዩ ኣሰት፣ እንታይ እዩ ሊያቢሊቲ፣ እንታይ እዩ ኩሉ ነገር፣ ክንደይ ስፐንድ ገይሩሉ ኩሉ ፈላልየና ኣሎ። ጎበዝ ናይ ብሓቂ። ዋል ማስተር የብሉን፣ ዲግሪ የብሉን፣ ፋይናንስ ኣይተምሃረን፣ ኢኮኖሚ ተምሃረን፣ ዋላ ሓንቲ የብሉን። እንታይ ደኣ በቲ ፃዕሪ ሳራ ኣብዚ ጠቂሳተላ ናይ ብሓቂ በቲ ዝገበሮ ፃዕሪ ኩሉ ግን እቲ ክፍለጥ ዝግብኦ ናይ ዓይነት ኢንቨስትመንት ኩሉ ፈሊጥዎ። ናይ ሽዌደን እውን ኣነስ በቃ ኤክስፐርት ገይረ የብለና ኣሎ። ጎበዝ። That's what I like it። ድሓን ናብኡ ክንመፅእ ኢና። እንታይ ዓይነት እዩ ዝሕዝ፣ እንታይ እዩ ዝገዝእ፣ ናብ ዓቕሙ ክንመፅእ ኢና። ኣነ ዝገርመትኒ ገርየ ግን ኣብ 2 ዓመት ካሲ ረኣዮ ከምዚ ገይሩ ቀይሩካስ ኣብ 2 ዓመት 2015 ኣቲኻስ 2017 ኢንቨስት ምግባርካ እቲ ወዲ ሚሊዮነር ኮይኑ ኢልካዮ። እንታይ እንታይ ይገብር ንሱ? እስኪ ናብኡ ቁሩብ ንእሽተይ ክመልሰካ። ሕጂ ኣብ ኖቲስ ክገብሮ እንታይ እዩ ገይሩ ተዝዕለለኒ፣ ከምዚ ስፓር ኢኮኖሚ ኮይኑ ኣሎ ኣብ ባንክታት ገላት ይሰርሕ ኣሎ። ሕጂ ንሱ እንታይ እዩ ገይሩ? እዚ ናቱ ትምህርቲ ምስ ጀመረ ንሱ እውን ከምኡ ተመሳሳሊ ሓደ ዓርኪ ኣርእይዎ ብዛዕባ ከመይ ጌርካ ኣብ ስቶክ ማርኬት ኢንቨስት ትገብር ገለታት ንሱ ኣርእይዎ። ሽዑ እንታይ ገይሩ? ነቲ ናቱ ካብ ናይ ስቱዲዮ ትምህርቲ ዝህብዎ ንዑ ኣኪቡ ናብ ኢንቨስትመንት የእትይዎ። ኦልሬዲ ዳሕራይ ንሱ እንዳተምሃረ ከሎ ኢንቨስት ይገብር ኣሎ። ካልእ ከዓ ሰሪሑ ከዓ ነቲ ዘድልዮ ነገር ናይ ክዳውንቲ ናይ ገዛ ክራይ ከዓ ከምኡ ክገብር ጀሚሩ ማለት እዩ። ሕጂ ንሱ እንታይ እዩ ተኸፊትኒ እዚ ከምዚ ዕድላሲ የለን። ካብ ኢራን እዩ መፂኡ ናብዚ ከማና እዩ ተሰዲዱ መፂኡ ማለት እዩ። ሕጂ እንታይ እቲ ናቱ ቀንዲ ኢንስፓየር ዝገበረንስ እንታይ ከመይ ዓይነት ሰብ መፂኡ ናብ ተሰዲዱ ኣነ ከዓ ንሱ ዝገበሮ ክገብሮ ይኽእል እየ። ወላ ኣሎ ሓደ ግዜ ነብስኻ ከመይ ጌርካ ኢኻ ትገብሮ ነብስኻ ትብለካ እያ ባዕልኻ መልሲ ትህበካ። ክገብሮ ሰብ ካልእ እንዳረኣኻ ከለኻ ኣይትኽእሎን ኢኻ። ከምዚ ከተጋጥመካ እዩ፣ ገንዘብ ክትከስር ኢኻ። ምስ ነብስኻ ትዛረበካ እያ፣ ነብስኻ ባዕልኻ እያ ትህበካ መልሲ ማለት እዩ። ግን ኦኬ ክገብሮ ይኽእል እየ፣ እዚ ዝገበሮ ክገብሮ ይኽእል እየ እንተኢልካ ብኡ ተኸቲልካ ክትገብሮ ትኽእል ኢኻ። ግን ግዜ ይወስደልካ። ኣነ ሕጂ ዝሓለፍክዎ ማለት እዩ ንዓይ ሓፂር ግዜ ተወሲዱለይ፣ ካልእ ሕጂ ዝጀመረ ከዓ ካብ ናተይ ግዜ ዝነውሕ ክወስደሉ ይኽእል እዩ። ውዒሉ ሓዲሩ ግን ከም ዝገብሮ ኢሉ ተኣሚኑ ተሰሪሕሉ ክገብሮ ልክዕ ከምዚ ኣነ በፂሐ ዘለኹ ማንም ሰብ ክበፅሕ ከም ምዃኑ ሓንጎሉ ጥራይ ክእምኑ ክኽእል ኣለዎ። ከምቲ ገይርዎ ከዓ 100% ክበፅሕ። ግርም ያ ኣብ ሰዓት ክንውዳእ ኢና ሎም፣ ምክንያቱ ብዛዕባ እቲ ኢንቨስትመንት ናይ ገሬ እንታይ ኢንቨስት ዝገብር ኣብ ካልእ ቪድዮ ቀፂልና ኢና ክንምፅእ፣ ካብ ሰዓት ኣይከነንውሓና ሕጂ። እስኪ ገሬ፣ ዋው ዋው፣ ኣነ ቅልጡፍ ኢለ ሓስባ ንነብሰይ እሞ ንስኻስ በቃ ሻርፕ ኮንካ 2 ዓመትካ ጀሚርካዮ ጎበዝ። እንታይ ዕላማኻ ኢንቨስት ምግባርስ እንታይ ኢኻ ደሊኻ? እንታይ እቲ ዕላማኻ? እንታይ እዩ ኣብ ኢንቨስትመንት ቀንዲ ዕላማ ናተይ ዝበለኒ ማለት እዩ። ኣብታ ሓንቲ ኣላ፣ ኣብታ መፅሓፍ ኣላ ናይ እዛ ካሽ ፍሎው እንተሪኢኻ ብድሕሪ እታ መፅሓፍ ኣላ። እታ ክንዲ መስቀል ዓይነት ገይረት ሓደ S ሰራሕተኛ፣ B ቢዝነስ፣ ኢንቨስተር ገለ ትብል ዘላ። ንሳ ምስ ኣንበብካ እታ መፅሓፍ ኦልሬዲ ንዓይ ከመይ ገይረ ክሰጋገር ከም ምዃኑ እታ መገዲ ሓቢራትኒ ማለት እዩ። ኣብቲ መፅሓፍ ከዓ ሮቤል ከዓ ኣዝዩ ንፉዕ ዝኾነ ኣብቲ መፅሓፍ ከዓ ቀንዲ ንስኻ ንገንዘብካ ዝኾነ ነገር ቅድሚ መኪና ምግዛእካ ዝኾነ ነገር ምግዛእካ ገንዘብካ ክተባዝሖ ክትክእል ኣለካ። ፋይናንስ ፍሪ ክህልወካ ክእል እዩ ኢንቨስት ጌርካ ምስ በለ ኣብቲ መፅሓፍቲ ብዙሕ ነገር ምስ ኣበለ 24 ስለ ዝሰምዖ ሓንጎለይ ፕሮግራም ከይኑ ማለት እዩ። ንዕኡ ነገር ብዛዕባ ንሱ ኦኬ ዝቐለለ ነገር እዩ ነዚ ነገር ክበፅሖ ማለት እዩ። ዘላትኒ ንፉዕ ሰራሕተኛ ክኸውን ኣለኒ። ካብቲ ስራሕ ዘምፃእክዎ ከዓ ከመይ ገይረ ከዓ ናብቲ ናተይ ኢንቨስትመንት የሕልፎ ኣምፂኣ እዚኣ እያ እታ ወስተይ ካብዛ S ናብዛ ኢንቨስተርስ ከመይ ገይረ ይሰጋገር እታ ናተይ ሞል ንሳ እያ። ከምኣ ምስ ገበርኩ ከዓ እቲ መገዲ ንዓይ ዝቐለለ ኮይኑለይ ማለት እዩ። ኢንቨስት ገንዘብ የምፅእ፣ ንፍዒ ሰራሕተኛ እየ፣ ይሰርሕ እየ፣ ገንዘበይ ከዓ ክሰርሓለይ ከም ዘለዎ ኣብኡ ገይረ። ካልእ ከዓ ኣብቲ ኢንቨስትመንት ምስ ጀመርኩ ከዓ ኦልሬዲ ናተይ ኣተሓሳስባይ ተቐይሩ ማለት እዩ። ሞር ክምሃር ጀሚረ። ከምዚ ዕፁው ኣተሓሳስባ ዋላ ትምህርቲ እኮ ኮሌጅ ወዲእካ ሓደ ቢልካ እኮ እቲ ኣተሓሳስባኻ ከምዚ ኢልካ ቀኒዕካ ክትከይድ ጥራይ እዩ ዝገብረካ። ካልእ ዕድላት ኣብ ጎንኻ ዘሎ ንክትርኢ ካልእ ኣማራጭ ከም ዘሎ ኣይነግረካን እዩ፣ ወይ ሞር ንክትዓቢ ኣይገብረካን እዩ። ሕጂ እንድሕር ኣብዚ ኢንቨስትመንት ተሪኢኻ ግን ኩሉ ኣሎ፣ ንኩሉ ሰብ ፀጋታት ዝኣክል ኣሎ። እዚ ኢንቨስትመንት ሰብ ንስኻ ዓቕሊ ጌርካ እንተጌርካ ንኩሉ ሰብ ዝኣክል ኣሎ። ጅንስ ስለዝኾነ ንዓይ ኦፕን ኮይኑ ሞር ክሰርሓሉ ይኽእል እየ። ኣብ ተሰሪሑ ከዓ ንካልእ ኣሕዋተይ እውን ክጠቕመሉ ዝኽእል ዕድላት እዩ። ኣነ እንዳዓበኹ ካልእ ሰብ ክዓብየሉ ዝኽእል ዕድላት ስለዝኾነ እንታይ ኮይነ ነዚ ኦል ኢን ኮይነ ዘይኣቱ ዋይ ንምንታይ ኢለ እሱ እዩ እቲ ቀንዲ 24 ሰዓት ከምዚ ክስልቹ መዓልቲ የብለይን። ምክንያቱ ብዙሕ ነገራት ስለ ትገብር፣ ብዙሕ መፅሓፍ ተንብብ፣ ብዙሕ ነገር ስለ ትዓቢ ደስ ይብለካ እዩ። ትሪኦም ኢኻ ኣብ ስራሕካ ኣብ 30 ዓመት ሰሪሖም ገለ ነገር ሲ ሓደ ነገር ተቐይሩ ብዝኸመ ብዛዕባ እቲ ኸማ ድዩ ዝኾነ ነገር ተቐይሩ ጌሎም ሓንጎሎም ዝጨነቑ ሰባት ትሪኦም ኢኻ። ሕጂ ከምኡ ዓይነት ስራሕ የብልካን። ተሓላፊት እንድሕር ትኽሰይተ ኢላ ዝገብሮ ዘለኹ ሰሪሐ መዓስ ከየረክብክን መዓስ ከረክበክ እየ ዝብላ ብውሽጠይ ማለት እዩ። ከምኡ ዓይነት ፍርሒ ኣይፈርሓን እየ፣ ኣይትፈርሕን ኢኻ። ምክንያቱ ትገብሮ ካልእ ነገር ኣለካ፣ ካልእ ኣማራጭ ኣለካ። ተዘይኮይኑ ግን እቲ ሲስተም ብሓፈሽኡ ካብኡ ተዘይወፂኻ እቲ ሲስተም ኩሉ ናይ ኣውሮፓ ኩሉ ዘሎ ኣብቲ ሲስተም ጥራይ ተቆሪንካ ዋላ ምስ ገንዘብካ ከለኻ ፈራሕ ኮንካ ከም ትኸይድ ዝገብረካ ማለት እዩ። ንስኻ ግን ካብኡ ክትወፅእ ተኾንካ ግን ናትካ ናፅነት ዘሎ ቢዝነስ ስታርት ምግባር፣ ኢንቨስት ምግባር ክትጅምር ትክእል ኣለካ። ሰባት ከዓ ኢንቨስት ዝገብሩ፣ ቢዝነስ ስታርት ዝገብሩ ከዓ ምስኦም ከዓ ክትኸይድ ክትክእል ኣለካ። ኣብ ዳሕራይ መዓልቲ ክንዕሎ ከምዚ ኢቨንት እውን ዝኸደሉ ኣሎ፣ ካምፓኒታት ኣብኡ ኣትዮም ምስአን ኢቨንት ዝኸደሉ፣ ምክንያቱ ምሳይ ከማይ ዝዓብዩ ሰባት ምእንቲ ክረክብ ገለ ኢለ ዝኸደሉ እውን ኣሎ። ዳሕራይ መዓልቲ ብዛዕባ ንሱ እውን ክንመፀ ኢና። ክንመፀ ኢና። ወል ነጥቢ ልዒልካ ገርየ፣ ንፉዕ ሰራሕተኛ ክኸውን ኣለኒ ኢልካኒ። እንታይ ዝብል ከም ሰብ ለሰይ ኣነ እንድሕር ኣብ ስራሕ ዓለም ከለኹ ኣብቲ መጀመርያ ይዝክራ እየ እዚኣ። ንፉዕ ክኸውን ኣለኒ፣ ካብቲ ዝነበርክዎ ካምፓኒ ይሽለም ነይረ፣ ንፉዕ ሰራሕተኛ ተባሂለ ይሽለም ኣለ። ስለዚ ማዕረ ክንድኡ ይርድኣኒ ነበረን ኣነ። ዝኾነ ዕላማ ግን ነይሩኒ። ካልእ ዝኾነ ኮርስ ተማሃርክዋ ስለ ዝነበረኒ በታ ትምህርተይ ንክኣቱ እዩ ነይሩ መጀመርያ። ደን በታ ትምህርተይ ንክኣቱ ኣይዓገብኩን። እስቲ ዋላ ንፉዕ ሰራሕተኛ ኣብኡ ደኣ ነበር እምበር ኣይዓገብኩን። ግን ናብ ናይ ባዕለይ ወፅየ ማለት እዩ። ኣብዚ ትብሎ ዘለኻ ስኪልስ ኣብዚ ካሽ ፍሎ ኳድራንት እየ ዘለኹ ኣነ። ሶ እስኪ እንታይ ማለት እዩ ንፉዕ ሰራሕተኛ ገሬ? ንፉዕ ሰራሕተኛ ገንዘብ ንክትክፈል ዲኻ ንፉዕ ሰራሕተኛ ክትኮን ዘለካ ዋላስ ብቕዓትካ ኣማዕቢልካ ኢኻ ንፉዕ ሰራሕተኛ ክትኮን ዘለካ? እስኪ ቁሩብ ኣብኡ ነቲ መንእሰይ ንገረና ኣብዚኣ፣ ብኸመይ እዩ ዝርድኦ? ክሳይ እዩ እንተ ንፉዕ ሰራሕተኛ ምብልካ ንዓኻ ንስኻ ብቕዓት ትውስኽ ከለኻ ናትካ ኮንፊደንስ እንዳዓበየ እዩ ዝኸይድ። ብቕዓት ናትካ ምውሳኽን ነቲ ዘለኻዮ ደረጃ ብቕዓት ምውሳኽ፣ ግን ክትጥንቀቐሉ ዘለካ ኣብቲ ስራሕ ማራ ተጥዒሙ ካብቲ ስራሕ ካልእ ነገር ከይትገብር ይሕዘካ እዩ። ኮምፎርት ዞን እቲ ናቱ እቲ ስራሕ ምጥዓም ሞር ይሕዘካ እዩ። ግን ባላንስ ሒዝካ ኦኬ እቲ ናተይ ቀንዲ ንዓይ ዘብለኒ እቲ ናተይ እቲ ገንዘብ ካብ ዘምፃእክዎስ እንታይ ዝበሃሉ ገይረ ሰርክል ገይረ ዘስርሖ ስለ ዘለኹ ንፉዕ እየ ስርሐይ ይሰርሕ እየ። እቲ ገንዘበይ ግን ከምኡ ገይረ ግን ከምኡ ኢለ ነቲ ንፉዕ ሰራሕተኛ ኮይነ ሙሉእ ህይወተይ ምስኦም ክሰርሕ ግን ነብሰይ ኣይኣምናን እየ። ግን ኣብቲ ዘለኽዎ ሰዓት ግን ንፉዕ ሰብ ብቕዓት ዘለኒ ኮይነ ክሰርሕ ክእል ኣለኒ። ኣብቲ ዘለኽዎ ስጋብ ዘለኽዎ ሰዓት ሙሉእ ህይወተይ ግን ንዖም ሰራሕተኛ ኮይነ ነቲ ሓላፊተይ እንዳሃፍተምኳ ክነብር ክኽእል የብለይን። ኣብቲ ዘለኻዮ ሰዓት ግን ናይ ግድን ንፉዕ ሰራሕተኛ ክትከውን ክትክእል ኣለካ ኣብቲ ዘለኻዮ ግዜ ማለት እዩ። ስለዚ ንፉዕ ኣብታ ዝሰርሓላ ዘለኻ ካምፓኒ ንፉዕ ሰራሕተኛ ክትኮነላ ትኽእል ምኽንያቱ ሞር ገንዘብ ሞር ፔይመንት ክመፃካ እዩ ሓደ። ግን ውዒልካ ሓዲርካስ ንስኻ ኣገልጋሊ ናይታ ካምፓኒ ወይ ከዓ ዕብየት ናይታ ካምፓኒ ክትከውን ኣይትደልን። ንዕኦም ሰሪሕካ ጉልበትካሲ ንስኻ ውሑድ ኢኻ ትኽፈል፣ ንሶም ሞር መኽሰብ እዮም ዝኽፈሉ። ስለዚ ክትነብር ከምዚኣ ኸ ኣይትደልን ማለት እዩ። እያ ኣይነብርን ኣይደልን እዩ። ምክንያቱ ክሕዘካ ይኽእል እዩ። ድሕሪ ግዜ ነንድሕር እንተዩ፣ ድሕሪ ግዜ ናትካ ሞራልካ ታሕቲ እንዳወረደ ዘይተዓቢ ተሊኻ ሞራልካ ንታሕቲ እንዳኸደ እዩ ዝኸይድ። ግን ንስኻ ካልእ ነገር ትገብሮ ክህሉ ክኽእል ኣለዎ። ካልእ ነገር እንድሕር ትገብሮ ተልየ ኣነ ዋላ እንታይ የሉ ዝጥቕመካ መሲልካ ካብ ስራሕካ ምስ መጻኻ ናብዚ ብዛዕባ እቲ ስራሕ ዘጋጠመ ኣይትሓስብን ኢኻ። ካልእ ነገር ኣለካ ዝብል ማለት እዩ። ብድሕሪኡ ናብ ክትምለስ ከለካ ናብ ስራሕካ ሓድሽ ሰብ ኮንካ ኢኻ ትምለስ። እሱ እውን ይሕግዘካ እዩ። ገለገለ ሰባት ኣለዉ ስራሕ ይውዕሉ ገዛኻ ብዛዕባ እቲ ስራሕ እዮም ዝዛረቡ፣ ብዛዕባ እቲ እዩ ፕሮግራም ዝኾኑ ሓንጎሎም ማለት እዩ። እሱ እውን ካልእ ዕላማ ካልእ እንታይ ዝበሃለ ምህላው እውን ዓብዪ ንዓኻ ንህይወትካ ፅቡቅ ነገር እዩ። ካልእ ከዓ ጅም ምስራሕ ከዓ ይፈቱ እየ። ጅም ከይደ ጅም ኣነ ዝጥቀመላ መፅሓፍ ምንባብ፣ መፅሓፍ ምስማዕ፣ ነብሰይ ከዓ ክሰርሕ ስፖርት ማለት ነው። ክልተ ነገር እያ ዝብለኒ። ሕጂ ጅም ተዘይከይደ ይናፍቓ እየ። ክልተ ነገር ስለ ዝጎድላኒ። እዚ ንሱ ከዓ ኣሎ ማለት እዩ። I like it። ፅቡቅ ነጥቢ ዝምፀኻያ ደስ ዝበለኒ። ኣብ ስራሕ ምስ ከድካ ኣብ ስራሕ ምስ ወዓልካ ሲ ኦልሬዲ ብዛዕባ እቲ ካምፓኒ ሰሪሕካ ወዲእካ መፂኻስ ናብ ገዛኻ ምስ መፅኻስ ካልእ ኣሳይመንት ኣለካ፣ ካልእ ስራሕ ኣለካ። ንስኻ ኣብ ትጅምሮ ስራሕ ናይ ባዕልኻ፣ ምክንያቱ ካብኦም ክትወፅእ እንተኾንካ ትጅምሮ ናይ ባዕልኻ ስለ ዘለካ ናይ ባዕልኻ ትኸይድ። ፅቡቅቲ ነጥቢ። ያ ከማይ እያ። ሕጂ እንታይ ኣሎ ባብኩም ላልካ እንታይ ኣሎ መሰሊካ ኣብ ብዙሓት መፅሓፍቲ ዋላ ይረኽባ እየ፣ ብዙሓት ሞቲቬሽን ዝዛረቡ ኩለን እንታይ ኣሎ ክተብለን ትኽእል። ሓደ ነገር ክትጅምር ከለካ ቢዝነስ ኾን ኢንዱስትሪ ኾን ካብ ሓንቲ ነታ ስራሕካ እታ ትጀመርካያ 2 ሰዓት ክትህባ ኣለካ። ድሕሪ ስራሕካ ነታ ትደልያ ናብኣ ትኸደላ። ኣነ ሰክሰስፉል ኢንቨስተር ክብል እንተኮይነ ነታ ብድሕሪ ስራሐይ 2 ሰዓት ክህባ ኣለኒ ነታ ናተይ ማለት እዩ። ዳሕራይ ንስኻ ክንዶ ዓይነት ካብ ስራሕ ዘምፅኦ ኢንካም ጀነሬት ምስ ገበርክለይ ነታ ስራሐይ ክገድፋ ኣለኒ። እንተዘይኮይኑ ግን ነታ ስራሐይ ገዲፈ ሓደ ቢዝነስ ስታርት ገይረ ናሳ ስራሕ ገዲፈ ናብቲ ክለቓቕ እትብለልካን ከምቲ ቀደምካ ክሰርሕ ትክእል ኣለካ። ግን ነቲ ትደልዮ ደለኻዮ ነገር ግን ንስኻ 2 ሰዓት ተገዲስካ ክትሰርሓሉ ክትክእል ኣለካ ማለት እዩ። ኣብቲ ስራሓት ዝኾነ ነገር ቻለንጅታት ተጋጢሙኒ ኦኬ ከቀላጥፎ ኣለኒ እቲ ሕልሚ ናተይ ካብኡ ክወፅእ ኢለ ዝሓስብ ማለት እዩ። ካብኡ ምንቲ ክወፅእ ካብቲ ስራሕ ዘለኹ ነቲ ናተይ ዘሎ እንታይ ዝበሃሎ ከቀላጥፎ ኣለኒ። ፅቡቅ ገይረ ሞር ክሰርሕ ኣለኒ። እቲ ድቃስ ዝድቅሶ ክቕንሶ ኣለኒ ኢለ ንነብሰይ ዝሓስባ ማለት እዩ። እዚ ከም እንተጌርካ ፅቡቅ ነገር ትኸይድ ማለት እዩ። ዘይኮይኑ ግን ስራሕ ኣለኒ ከምዚ ገንዘብ ክፈለ ኢልካ ትድቅስ ተኾንካ ተወዲኣ። ስለዚ ያ ካብቲ ካምፓኒ ዝሰርሓሉ ዘለካ ናብ ናይ ባዕልካ ትራንስፈር ክትገብር ከለካ ኦልሞስት እንታይ እዩ ዝብል ዳብል ኣታዊ ክህልወካ ኣለዎ ኣብቲ ናይ ባዕልካ። እንደገና ኣብ 6 ወርሒ ክሳብ 2 ዓመት ሴት ዝኾነ ቢዝነስ ድገለ ክህልወካ ኣለዎ። ታንክ ዩ ጎበዝ። እስኪ ድቃስ ሰዓተይ ይቕንስ ኢልካ ክሳብ ክንደይ ኣን ኣቨሬጅ ትድቅስ ገሬ? ኣብ ዝድቅሰሉ 5 ሰዓት 4 ሰዓት እዩ ዝድቅስ። ስለዚ ከባቢ 19 ሰዓት ኣለካ ተፍርየሉ ኢኻ። እወ የፍርየሉ እየ። እንተየለ ሕጂ ሞር ጅም ሰሪሐ ሓንጎለይ ካብ ዝደልዮ ነገር ሞር ስለ ዝሰርሕ ክድቅስ ከለኹ ፅቡቅ እየ ዝድቅስ። 4 ሰዓት 5 ሰዓት ድቅሰ ፅቡቅ እኩላት ስለ ዝኾነ ኣዝዩ ንዓይ የብለኒ። ከምዚ ነዊሕ ቅድሚ ሕጂ ይድቅስ ነይረ ግን ብዙሕ ነገር ግን ኣይብለካን። ዝተፈላለና ሰብ ስለ ዝኾነ 5 ሰዓት 4 ሰዓት ተደቂሰ ጅም ተሰሪሐ ተመፅአ ብድሕሪኡ በቃ ወዲአ ኣለኹ እኩላት። እስኻ ይረኣየኒ ኣሎ ትበፅሖ። እስኪ ገሬ መወዳእታ ሕቶ እያ እዚኣ ሓፃር ክትከውን እያ ድሓን፣ ምክንያቱ ናብ ካልእ ትራንስፈር ናብ ካልእ ቪድዮ ትገብረና እያ። ክቡራት ተኸታተልቲ ሓበሻ ኤዱኬሽን እዚኣ ናይ መጨረሻ ሕቶ ክሓተ እየ። ንሳ ናምበር ክበና እዩ። ድሕሪኡ ከመይ ገይሩ እዩ ነታ ናምበር ክረኽባ ወይ ከዓ ከመይ ገይሩ እዩ እንታይ ዕላሙ እንታይ እዩ ዝገብር እንታይ ዓይነት ኢንቨስትመንት ይጥቀም እንታይ ሜላታት ይጥቀም ኣብቲ ዝገብሮ ኢና ክንመፅእ። ክልተ ቪድዮ ሰለስተ ቪድዮ ክውድኣልና ይኽእል ማለት እዩ። ገሬ ክንደይ ገንዘብ ኢኻ ትደሊ? እቲ ናምበርካ ሶሪ ፕራይቬት ክፅንሐ ዝበፅሖ። ኣነ ግን ሰክሰስፉል ኢንቨስተር ቢሊየነር ንክኸውን መደብ ኣለኒ ማለት እዩ። ንከምኡ ዝኸውን ነገር ከዓ እንታይ ዝበሃሎ ኩሉ ነገር ዝሰርሓሉ ኣለኹ ማለት እዩ። ስለዚ ሚሊየነር ንክትከውን ዶ ዋላ ቢሊየነር? ሚሊየነር። ሚሊየነር ንክኸውን ይሰርሕ ኣለኹ። ቢሊየነር ድሕሪ እረክበሉ። ስለዚ 10 ሚሊዮን ዲኸውን 5 ሚሊዮን ዲኸውን በቃ ኦልሬዲ እዚ መሰረት ተኺልካ ኣለኻ፣ ዓንዲ ጌርካ ኣለኻ። እቲ ቀንዲ ዓንዲ ከዓ ዝብሎ ኣነ እንታይ እቲ ፎሎው ክትብሀና ፀናሕካ እቲ ክትምህረና ፀናሕካ ንሱ ሚሊየነር ካብ ሚሊዮን ንላዕሊ እዩ። ነዚ ኩሉ ትብሎ ዝፀናሕካ ኣሰት ሊያቢሊቲ ኩሉ ካብ ስራሕ ከመይ ጌርካ ትወፅእ ኣነ ከመይ ገይረ ንዓ ይሰርሕ ኮታስ ቁፅሪ ዘይብሉ ዝሰርሖ ነበርካ ንሱ 1 ሚሊዮን እዩ። ዋጋ ከፊልካ ኢኻ ንዑ ትረኽቦ ማለት እዩ። ስለዚ ኦልሬዲ ንሱ በፂሕካ ክሳብ ዘለካ ሕጂ ንገንዘብ ምምፃእ ማለት እቲ ዝቐለለ መንገዲ እዩ። ሚሊየነር ክኸውን እዩ ዝሓስብ ዘሎ ገሬ ቨሪ ሱን ኣብዚ ቀረባ ከምቲ ሓደ ዓርኩ ማለት እዩ። ኣበይ ዝዋፍ እንታይ ዝገብር ኣብ ዝመፅእ ቪድዮ ኣብ ዝመፅእ መዓልቲ ዝመፅእ ዊክኤንድስ ኢና ክንሪኦ ኣሕዋት። ኣብ መወዳእታ ንዓኻ ገሬ ነዚ መንእሰይና እዚ ትብሎ ዘለኻ ንስኻ ሚሊየነር ክትኸውን ኢኻ ትሰርሕ ዘለኻ ዋላ እውን ትሎ ዝበሃል ፍልጠት ገና ክትፈልጥ ኢኻ ትደሊ ዘለኻ ብምሉኡ መልክዕ ማለት እዩ። እስኪ ነዚ መንእሰይ ኣብ መወዳእታ እንታይ ክትብሎ ትኽእል ንስኻ እንታይ ኢልካ ክትከይድ ትኽእል? ክሳብ ኣብ ናይ ፅባሕ ኣብቲ ዝመፅእ ቪድዮና እንታይ ኢና ክንገብር ሽዑ እቲ ኢንቨስትመንት እቲ ዘለካ ዓይነት ኢንዴክስ ባዕልኻ ዝሰራሕካዮ ኩሉ ኣብኡ ኢና ክንዛረብ ማለት እዩ። እንታይ ክትብሎ ትኽእል ነዚ መንእሰይ ክንዳኻ ዝኸውን ወይ ከዓ ካባኻ ሕጂ እንታይ ክብሎ ዝኽእል ማለት እዩ እቲ ነዚ መንእሰይ ናይ ኣሕዋትና ኣነ ማለት እዩ ኣነ ዝገበርኮ ክትገብሮ ትኽእል ኢኻ። እንታይ ደኣ ክትብሎ ኣሎ ገለ ዝገበሮ ክገብሮ ኢልካ ንነብስኻ ዓብይ ነገር ሲ ሞል ሃባ ዓብይ ዕላማ ሃባ። እንታይ እዩ ዝብሎ ሲ ዕላማኻ ሰማይ ድርቲ ክኸውን ኣለዎ እሞ ሰማይ ተዘበፂሕካ ከዋክብቲ ትበፅሕ ኢኻ። ሕጂ ከምኡ ዓይነት ክኸውን ኣለዎ። ካልእ ከዓ እንታይ እዩ ኣብ ኢንቨስትመንት ዝቐለለ ነገር እዩ ክትበፅሐሉ ኣብ ትደልዮ ነገር። ምክንያቱ ጥዕያት ካምፓኒ ካልእ ሰብ ዝመሰረትዎን ንስኻ ኣብኡ ኢንቨስት ክትገብር ከለኻ ስራሕካ ከይገደፍካ ክትገብሮ ከለኻ ብቐሊል ነገር ክትበፅሕ ትኽእል ኢኻ። ካልእ ነገር ክትገብር ከለኻ ዋጋ ክሓተካ እዩ። ብዙሕ ነገር ቢዝነስ ናትካ ስታርት ክትገብር ከለኻ ካልእ ነገር ዋጋ ክሓተካ እዩ። ኣነ ግን በቲ ዝፈልጦ ኣብታ ዝረኣኽዎ ብኢንቨስትመንት ኣብ ደለኻዮ ነገር ክትበፅሕ ትኽእል ኢኻ። ካልእ ከዓ ሓንሳብ ናይ ኢንቨስትመንት ሓንሳብ ሲስተም ዝቐምካዮ 10 ዓመት ክሰርሕ ይኽእል እዩ። ንሱ እቲ ቀንዲ ሲስተም ንዓኻ ገንዘብ ጀነሬት ዝገብረልካ ገንዘብ ዘምፅኣልካ ካሽ ፍሎው ንሱ ተጌርካ ዝቐለለ ነገር ክትበፅሕ ትኽእል ኢኻ። ኣብቲ መፅሓፍቲ ከዓ ናይ ግድን ከዓ ሓደ ሰብ ኣነ ከምዚ ዓይነት ክኸውን እየ ትብሎ ሰብ ናይ ግድን ክትረክብ ክትክእል ኣለካ። መንትራ። ከምኡ ተረኪብካ ንሱ ዝገብሮ ነገር እንድሕር ተጌርካ ከዓ ኣብቲ ናቱ ደረጃ ክትበፅሕ ኢኻ። ኣብ መገዲ ብዙሕ ነገር ቻለንጅ ከጋጥመካ እዩ፣ ግን ናቱ እዩ። ብኡ ንዑ ከይሰገርካ ኣይትሓልፍን ኢኻ። ገንዘብ ከይከሰርካ ሚልዮነር ክትከውን ኣይትኽእልን። ግዜኻ ከይከሰርካ እቲ ኩሉ ደልዮ ነገር ኣይትበፅሕን ኢኻ። ሕጂ ከምኡ ስለ ዝኾነ እንተኢላ እቲ ደልዮ ምፍላጥ ቀዳማይ ነገር፣ ዳሕራይ ከዓ ሞል ከዓ ዓብይ ነገር ከዓ ንዕላማ ምግባር፣ ከምዚ ክበፅሕ ከምዚ ገንዘብ ክህልወኒ ናይ ኩሉ ዕላማ ብዝደልዮ ነገር ብትኽእሎ ከምዚ ክህልወኒ ኢልካ ምስራሕ ማለት እዩ። ዋው። ዋው፣ ታንክ ዩ ገሬ። ናይ ብሓቂ ክቡራት ተኸታተልቲ ሓበሻ ኤዱኬሽን፣ ናይ ብሓቂ ሰሚዕኩም ኣለኹም። ናይዚ ንኡስ እቲ ዕላምኡን እቲ ኩሉ ዘምፅኦ ዘሎን ሚለነር ንምዃን ክፅዕሮ እዩ። ቢዝነስ ትውንን ኢሉ። ኣሕዋት፣ ተስላ እንድሕር ኣዋፊርካ ወናኒ ናይ ተስላ ኮንካ ኣለካ ይብል ፀኒሑ ገሬ። በቃ ኩልና ቢዝነስ ወነንቲ ክንከውን ንኽእል ኢና። ኩልና ኤቭሪባዲ ቢዝነስ እውን ክኸውን እዩ። እንታይ ኢልዋ ገሬ ሲ፣ ካልእ ዘምፅዋ፣ ካልእ ንፉዓት ዘምፅዋ ሲ ኣነ ወናኒ ክኸውን ኣለኹ ኢሉ። ሳስእ ናብታ ፈሎው ካድራት እንድሕር ተመሊስና፣ you own a business እንድሕር ሓደ ክፋል ሸር ናይ ሓደ ተስላ ገዚእካ። ወል ታንክ ዩ ገሬ። ኣይ ሆፕ እዚኣ ንዓኻ ዝመስል መንእሰያት ብዙሓት ክመፁና ተስፋ ንገብር። ኣብ በብዘለኹም ዓዲ እዚ ከምዚ ንኣብነት ፎካስ ካብ ዝመፅእ ነቶም ኣብ ሽዌደን ዘለኹም እንታይ እዩ ዝገብር ገሬ ብምሉኡ ክትከታተልዎ እቲ ቪድዮ ንርኢ ኢና። እንደገና ዙም ጌርና እውን ክሕግዘኩም ዝኽእል ሜዳ እውን ክንፈጥረሉ ኢና። ታንክ ዩ ገሬ። ኣብ ዝመፅእ መዓልቲ ዘን እንታይ ኢኻ ትገብር ከዓ ክንኣቱ ኢና። ክብረት ይሃበልና። ሳራ ብመሰንጀር ረኸብኒ፣ ብዛዕባ ናይ ሪል ኤስቴት ንእሽተይ ኣድቫይስ፣ ሳራ ብመሰንጀር ረኸብኒ፣ ኣብ መሰንጀር ክንዘራረብ። እንደን ታንክ ዩ ገሬ። ዋው። እወ፣ የቐንየለይ፣ የቐንየለይ። ሰኒድኩም ሰማዕኹም ኣሕዋትና ከዓ የቐንየለይ። ተማሂርኩም ክትኮኑ ተስፋ ይገብር። ኣብ ኔክስት ታይም የራኽበና። ተማሂርና። ብእውነት ተማሂርና። ኣነ ንባዕለይ መዓት ተማሂረ ኣለኹ። ስለዚ ኩሎም ኣለዉ ገሬ ሓወይ። ታንክ ዩ። እሺ፣ ጽቡቕ። በቃ ሓደ ይበሉ።